قلتها لها مناسو أنا ولا معك سنة سوتي يتحازو ويكام سناي فاميلي ويتفضل عوافي كل أدنى نايل منا وردت بجوه هزبنا عبدك أبسطت عدي صدقنا كان خعبت فلتت كينت يدينا نوران ممكان انت بكيسا نغلو تعقوف كتسقن كتك كسانا نعلوف ما انت بكيسا نغلو تعقوف بغلتو كله قصاتك كمنا يدماتك نغلو تترنا كتاتك بايتا ولدونا أمازن الصاتك حلنا نكتو سلام كلكم عدكنكم مدبنا مدبنا تكاتلو فات عزبتنا كان ياللهم كان كنيهم مباركس كم تزحلف هي أرستنا أوتيزم كنا استردوا حبرة السب متقرب بزبل حجون كلاك فالحزنا لكم متنا لنا بس محاوي قاعد حن مزحة كم ياللها سافر مسكن بدعم صباح كامل لهي سابيا مسكن متم زرسي حزنا يزلنا عقد داسي زغانين حبرة السبنا مكنياتو نحنا حبرتسب ጥራይ ዘይኮነስ ካልእ ሕብረተሰብ እውን እዚ ክውንነት ናይ ኣውቲዝም ብዙሕ ዘይርድኦን ዘሸግሮን ዘሎ ኣርእስቲና ሒዝና መፂና ዘለና ቅድሚ ናብቲ ርእስተይ ወይ ከዓ ሕቶታትይ ምእታወይ ግን እስከ ተስፎም ነዚ ኩንነት ንክትፈልጦን ንክትርድኦን ሲ እንታይ እንታይ እዩ ካብ ቁርብ እስከ እቲ ውልቃዊ ዕቤትካ ካብ ምንታይ ትበጊስካ ኢኻ ናብዚ ርድኢት ንክህልወካ ሙን ሕብረተሰበይ ክምህር ኢልካ ተበጊስካ ዘለኻ እስከ ንገረና ናባኻ ተስፎ ምሓዊ يقنيلي كبرتي هابلي أبزي كبر زخنة بوتان مدرخن أدلن بوتان سيزهابكم نبدعمي يمسكنكم كبرا سمعتنا دما أبزي زلخمو سلام أناني من لكم يقنيلي كم سب حنت نجري أمن أنا ولك أو عبيت بهالنجر زي قارت مسرح أب بهيوت كساب زلخا كم تقول لك زين معلتاوي ما يقبزد لينا معلتاوي خاخ نعبي على لنا زبل مرقتي زلن سبي إن حن مس حدا subject مس حنتي سبيت دات الكيدان هلو كامبر مس حدا subject قال كيدان كلو كا لو ويلو نزأمن سبا يكون كن انتي مالتي ايه حدا سب اللي مع إسرع عمت بأكاونتينج تتمري أصل إسرع عمتن المين لك أكاونتانت تطرح كوينو كنبرنا يقدنا يكونن كال سبجكتات كال عودتات كده هسسن كفتشن كأني مثلون قديت وني لا يحسن سزي ولا قاد بقانق إنجليز قدامي ديجري يجمر مبر بدحريو كاب قانق إنجليز ناب corporate communication كابو I think قدامي نابناي immigration law كابو ناب family therapy كابو ناب counseling كابو ناب philosophy كابو ناب دابركوس كل جزء بزي مقرات زي مهار even right now أب تمهاري على خو دايتشان يتصنع على خو مالتي nutritionist ودي بقربا وان حجر ما دايتشان يمهار على خو تمهاري so ممهار زي قارت مسرح مخانو يفلت كميل كان بزي عود زمت إخان زبل حتى دما برقت وهلول ناي بزح تمكرون ناي بزح تمرتتاتن وهلول قعزو إينا بسيزل لخوة بوتا زي أبسيحني اتي قدامي تمكرو اتي اب نتريشن زتمهار كوة تمرتي اب ناي نمنشك بروتوكول مزحف مترقام زوسد كوة نويح عمتات بلاس ميلا تعبابي أقولعو إدم مزحفي زتمهار كوة تمرتي ويكا كواليفيكيشن فاميلي ثيرابي هجي اتي فاميلي ثيرابي اتي مسدتنياتات مسرح اتي
ناتي مأكل سلطنا مخفات نأب أوتيزم زيادة كقدس مخنياتو وش ሕብረተሰብና أتيو خمسي لايك حدا مقواسا دحري ألكا خوينوس نت مقواسا أتيو حدا زبئي يبتنون دحري الله خوينوس الخات أبي بكانت نت مقواسا خاخت حدا قواسا مالتي نت مقواسا أخت رنفي تدلي نأنا خاني أب نفس وكف بيت أب نفس وكف كوميونيتي أب نفس وكف متخابنا حدا هندبت يو متينا أنا ميلا تعبابي قلعو أب سدت كزحف كاللخو قدمي أسرت تخلت عمت هبي لخو داخل لخو مالتيو زعبا أوتيزم زنبرني فلتو زيرو انت بالكوة مجنان يكونن مالتيو كم المعسرة حمش عمت سرشوعات عمت أنا أب فاميلي تيرابي كسرح كاللخو أباي زمزو زحجزوم زنبركو سدرا بيتات بوملأمسي زعبا ناي أوتيزم أبجزهم يكون بيوتهم هالليفز زشجروا سبات بزحسي مزوني يعني ورو حنت معلت جنز كرن تامت حفتم سبالكوا هاب كوفنتريز بهالكتما سب دويل الله بزعبا ناي أوتيزم كله ودبت معرفاتا إلوني نو سنبيده نو يبلان إليو شعو الساعة تا زرباتي كبد ملقتني رانا عي جن بدحريقو مس بزح سب انتراكشن كجبر كلخو يحتتو نيري بحر هاي أنا أبقى سبيشالايز يجبرني إلى إزهدم نيري مالتيو بحر جن تي تدقاقا من نتاب نفس وكف سدرابيت نفس وكف معصوني نفس وكف سدرابيت اندخو حكو عم همتاع اندا بزح ماتيو كمزي نصحي بمشرفة وي بساتتا جلس كتكولا يتخيلني خمشتو وي بإيدكا كتكولا يتخيلني هاد صحي إذا خونت زقاني كم صحي بريقو أب ሕብረተሰብና مالتيو أب نفس وكف نتأخخون هلون بوتاتات بطعم اندا بزح ماتيو أنا خاخم أبت عبابي أقولعو مأكل سلطنا زلني زمهر مس بزح سدرابيتات قاعد زرخب تحتو اندا بزح ماتيو مالتيو بحارتي قداماي زغبر كوس قمتي understanding autism زبل سفلالي درجاتات كورس وسيده تماهيره هابو نتي أبوش تحبرتسب زلو تعزبتتات كم سبي كعزب جميره وزاب عمت قال عمتين فرقان عمت هبيلهم زوسدوا كويا أوتيزم تتحزهم زلان قلعو تبل قداميتي هبز بز حسب زأكب كوا حبريتان داتا نيرا مالتي بحر فلتقوم زخيل دكتورات كرخبوم زخيل تمارا مرتي كم ببو زخيل ناي ريسيرش بيبر كنبب جميره and then الاتي conspiracy اللودي مالت سي زخونه ودي تالودي أبزي زبل حتو بزح كنبب جميره so disjointed زخونه فح زبالة بأنفتو زمت استفالة لي حبريتاتات كأني كركب جميرة مالتي حجي إذا بستفالة لي من قد تعترخ بحبريتا مس لايف ستايل عن بابرانا كل زد قالل مالتي لايف ستايل كنا بالكلنا نبلعو مقبي نستنفسو أير نوقعو مرفق كوتاس كله نجر ولا أب أير زلو نستنفسو نجر بملؤ انتاي إذا أكل ترى زلو أبتي ناي كنت أوتيزم هلاو أو حدا قلعوي أو حدا سدرا بيت زبل بزح مصنعتات كجبر فتينة بزح كأني تزاراري زخونة كلتا أتليست كلتا كام تغمزلو أطبيقهم نكتبات أطبيقهم زد أبغلو نكتبات زد أبغلو سبات نو تبات أوتيزم أسعبني زعبو خيت الزارو بديكتيت زجبرك حيلي الله تابع الجي مالتي كم وعينت حيلي أقعد إيمني
بتحدن صار كأني بقى أنكو زيو قالن دابلة كاراخرن زماررن زلو حيل خاني أقعد منه مالتي سو أنا كم ريسيرشر بذكاء علني بيازد كيكونكو نتي كأكبو زخيل حبريتا كأكب نيروني كأكب كأجميرة مالتي سو حجي سلت أنا اختوست كلخا عبقوتو زوهابك حبريتاتات very conservative زخونة مس ريسيرش خاني فتسيمو زي كيد outdated زخونة مالتي قدم 10 عامات قدم 5 عامات تحت من ماتيريال غيرهم كمهروخا خلو عالم كأمس زلو متخدو زلا قلت افيخت كيد كلا كابو تصايسي انت يالو إلكا حتتن كتمارامرن كاني يقبركا مالتي سو كابتي كم اوز قبرني اتي صلاقي اب دفع كان دحراتي كوا مالت انتي مالتي بمعدو هلو خلو صلاقن اب دفع كاتوكا خلو صلاقن تقبرو منقساسات يفالالي سو ولا قادع ابدك اي مصنبر تخل زحجزو زلكو حبرتسبن ربا زلو بيتسبي دفع سيرو اتي مالتي بك جالو منم مرجع تقبرلو زي تخيل بريث تيكينج مخاني انا نبعلي بزحال نحنا 5 درابيت مالتي زحاله في 6 عامات قلعن ولدلو تصنحنا عمتات ينيرو 7 عامات زي مالتي سو انتي زبحال غوربيت كاج حمي خلاص اسي سخا اني مايل خدي جلس بحال زراربالو رايت سو اندحري غوربيتنا كله حمي لاص الله خوينس معنا خني انتي زصبينا زلو الكا تحسب ناي قد نيرو على اي كاني بزح كفال حبرتسبنا بز غدايسي يقوي مخااتي بريفالنس كاني بك انداوسخي يخيد سلازنبره كابتوم دقوم زعبيو كمبون كمارامرون زيغبوم سبا أنا نايقدن كقدسن كنببن كمارامر نيروني because like قلعنا نولد زلنا انتاي كخوني متأي أمك أني أتفلت أني خاصو بك دفعنا أتينا يتسأل إزوالكوا بخمزي غلاي أنا كم تسفون maybe I don't know كن ميلات عبابي أقولعو أبسدت 300 قلن قطعت زلوا متحف بيست سيلينج زخونت متحف بحبرتسب بطعمي تدلايت متحف قريبة ما كندوز أكل أزيد صبق تقبالنت بحبرتسب زرخبة عرقستي حيزة صغيلة حيزة يخدك تسايك لني and then كمارامر لني كمهار لني كنبب لني and then أبقع زي مسحادة نايز زبنا هي بتباهي لهم زقلص وزلو سبعي دكتور نمنشك تريك نمنشك مالتي منياتو عبي هي بنايز زبنا إيمان زوم قول عزيام كدحنو زمتي إيما إيلوم زقلصهم أزيام بزحاتي إيما أنا وناتي ريفلكشن لني كله تي تسفى مقرأت زمالي أقعزو سماعي إذن زي بالكا كونتات أب سمويا الكاتخدوم دكتورات جيش أجيبهم كمل سخاخلو منم انتايز أكلام بيبهم تلكيهم قل حنتقت زين بو من البات اتن كما يوقعون معسي يوقعون تاسكيجول راح زفلتو مبربعم قوات أبتي عودي منم زي بلهم نرسات كخونو خو إليهم فارماسيست كخونو خو إليهم قال خونو خو إليهم أبتي عودتي أقن ولا حنت نقر زي بلهم قن نتي أبوزيشن سلازة حزوة كتشب زبلو خام شالو بك قص زهيوخا قاله دحر عمق إل كانت فلتاتهم من رديئتهم من زقبروا ومصنعتن زنببوا نبابن قالن كتريهم كلخا ويا بهيوتهم بزعبوا زلوا ما فلت أكتريهم كلخا خاني منهم نقر زي بلهم نساتهم بدعامي خاتهم زحرقونن زتهالالقونن نيرو دحرين بعد دكتور نمنشك مسفلتنا يوم أنا رح يكون كون مالتي حجي أب حبرتسبنا بدعمي كقالحون جميرهم من حجنا أبنت حنتي الدعاء نعوت ناي نمنشك بروتوكول تتكلملو زنبرت بمويا وناي حكمنا بعلت مويا
نتا مصحف ريكومند جيراتنا بزوصت الله 3 ورح دي قال زيت ملء زي مالتي تا مصحف ريكومند مس جبرت نتانا الدكتور نمنش انبيبيا ካልኦት እውን ኣለዉ على دكتور ميلينوز ኣለዉ روبرت لايك دكتور ديفيس ገለ ብዙሓት ኣለዉ ኣብቲ ዓውዲ significant ዝኾነ ሪሰርች ዝገበሩ ኢንተንሲቭ ዝኾነ መጽናዕታት ዘካየዱ ማለት እዩ ሶ ኣዝዮም ዓበይቲ መጽሓፍትታት ንዓኣቶም አንቢበ እቲ ሓፍትና ከዓኒ ነታ መጽሓፍ ምስ ተጠቐመትላ ነታ ናይ ዶክተር ነመንቸክ ምስ ተጠቐመትላ completely like autistic diagnosed ተገይራ ዝነበረት ቆልዓ completely she ካብ ወፅያ like completely ከም ዘይብላ ኮይና ማለት እዩ so it was like very positive wow ኩሉ ክግበር ዘለዎ ነገር ተገይሩ ቆልዓ ካብ ከምኡ ሙሉእ ብሙሉእ ወፅያ ዋው ተመስገን and then ብዙሕ ሰብ ሽዑ ብትክክል ክትቀመላ ምስ ጀመረ ከዓኒ ካብkom ክወፁ ከምቲ በቲ መጽሓፍ ዝብሎ ጉዕዞኦም ዝኸደሎም ብዙሓት ሰባት ክርኢ ጀሚረ ማለት እዩ ሰብ ድሕሪኡ ኣብ ኮርሰይ ነታ መጽሓፍ ከም ዘላታ ክምህራ ጀሚረ ካፕል ኦፍ ቪድዮታት ሰሪሐላ ማለት እዩ ብዙሕ ሰብ ከዓ ተጠቂሙላ መወዳእታ ዘይብሉ ሰብ በቃ ተጠቂሙና ሓጊዙና ገለ እንዳበለ ይመፀካ ኣነ ሕጂ እቲ ሰብ ነታ መጽሓፍ ምርዳእ ሲኢንዋ ዘሎ ነታ ናይ ቋንቋ ትግርኛ ክእለተይ ጥራሕ ተጠቂመ ተርቢመ እያ right ንዓይ ይምህረላ ነይረ ማለት እዩ ድሓር ንብዙሕ ሰብ ኣዝያ ሓጋዚት ኮይና ምስተረኸበት ከዓ ዓመትን 3 ወርሕን ካብ ስራሐይ ዕረፍቲ ወሲደ ንዓኣ ተርጊመ እያ ማለት እዩ ሶ ናብታ መጽሓፍ ብኸምኡ ኣትየያቲ ኣተኣታትዋይ and then እቲ ኩነተ ኦቲዝም ዝተረድኦ ሕብረተሰብ ክንፈጥር ኣለና ዝብል حسب شير نقبره خلاتنا مالتي نسخم منطيخمو زلخم كم مهزن أنا كم تسفهم like بملء لبي زدقفو رأستي إيو مالتي I'm so passionate about it نمنتاي أنا خم وبتعمي بقى بوني كم أخخونا اللي وزبل زقبرني مالتي حبرة سبنا زي أبزلهم أوان by the way أبزلهم أوان emotional intelligence بحال بس وساني نجاري emotional intelligence سمعتاوي بالحي مالتي سمعتاوي بالحي ويكا نقحت نحادة سبسي انتا يسمعيتو زقرقو انتا يزحقسو انتا يزحرقو كما يجير كأخا أب لعلسب سمعيتو بمقدع قبن كم مقبار تتنقو right نسبسي انت هاريم كايو جبن انت خوينو سمعيتو انت هاريم كايو جبن جن ناي سمعيت كم لعبنا نسب تتصفي كايو هاريم النيل كابك ابد عم تعقرقر تهاريم قليل كان تاشنو تقبر تخيليخا برؤي زخوانه سب انت تصريفو كاون تصريفه الكا حنين كتب تخيليخا خلق نقر تقبر تخيليخا of course تصرفي كالناي emotional abusive بعين انتاشون قالوا ترينا مالتي جن كم حبرة تسب كم استفال عليه كنت زلو وسب أبسمعيتو بزح أي نقدر سنينه حجي توم سدرا بيتات قلعو أوتيستيك كنت زلوهم قلعو ندحر اللوهم كوينو زتقاننا persecution يزقاتهم بدعمي إخا تقول أمن تبدل أمن ولا قدام يون قرب تنكفي يعني بيت كريستيان كخدو خلو زقات تنتصلون حماء زربان كم فرمرمت قطن كهلئن ما بزخون يكون بوتا خن تكتاخخ بكلخا نتي كنت أوتيزم انتاي مخانو زي مفلاتن أو زلو تسقاتات زي مردائن جن كأ قال نجر حاجز كم زاد اليوم زي مفلاتن بقوا مسر بزم خنيات زغاني بستفعل على ملكأنتهم قلعنتهم سدرابيتن سلنا نقول زي مقدع زيد أتأوكب على الله زي مقدع زي لاي نصبح يكونن ناي صبح قد يكونن ناي لومي ناي حج قد يكون بحباريخا كم حبرة سب حباري زقول النازلو كم حبرة سب بحباري نحن حلو زلنا كم حبرة سب بحبار
ክንብድሆ ዘለና ናይ ሓባር ብድሆን ከምኡ ስለ ዝኾነ እቲ ስድራ ቤት ዝወርዶ ዘሎ ሽግራት መወዳእታ የብሉን ተነፅሎ ጀሚርካ ካብ ሕማቕ ዘረባ ጀሚርካ መልሓስ ዓፅሚ የብላን ግን ዓፅሚ ትሰብር እዚ ክንደይ ስድራ ቤታት ከዓኒ ዓፅሚ ይስበር ኣሎ ሕቁ ይስበር ኣሎ ሞራሉ ይስበር ኣሎ ብጣዕሚ ይብደል ኣሎ ከመይ ጌርካ ኢኻ ትፈልጥ እንድሕሪ ኢልክኒ ከም ፋሚሊ ቴራፒስት ስድራ ቤታት መፅኦም ዋላ እኳ ብብዝሒ ኣነ ኣብ ኤጁኬሽናል ዝኾነ ነገር እየ ዝፀቅጥ ሓደ ንሓደ ዝህቦ ኣገልግሎታት ድርት እኳ እንተኾነ ግን ሓደ ንሓደ ዝረኽቦም ብዙሓት ስድራ ቤታት ኣለዉ ዝተፈላለዩ ኣጋጣሚታት ነብሲ ወከፎም እንተዝግንፀል እቲ ልቦም ኣብ ውሽጦም ዘሎ በሰላን ቁስልን ብጣዕሚ እዩ ዘሰንብደኪ ዘስካሕካሕኪ ወፂኦም ሕጂ ኣነ ክዛረበሎም ንዕኦም ከዓኒ ደስ ይብለኒ ምክንያቱ ንሳቶም ደፊሮም ከም ዝተበዲልና ከም ዝተጎዲእና ከም ዝተባሂልና ገለ ክብሉ ቦታን ዕድልን ዘይክህልዎም ይኽእል እቲ ሓይሉ እውን ወፂኦም ነቲ ሕብረተሰብ ክብድህዎ እውን ዕድል ዘይክረኽቡ ይኽእል እዮም ዋላ ዓቕሙ እውን ዘይክረኽቡ ይኽእሉ እዮም ምክንያቱ ንሱ ክገብሩ ምስ ፈተኑ እንደገና ካልእ ኣብ ልዕሊኡ ክመፆም ዘዝኽእል ማለት እዩ ኣነ ናቶም ኣበካቶ ንበሎ ተጣባቂ ናቶም ከምዚ ካምፔይነር ኣክቲቪስት ኮይነ ክዛረብ እንድሕር ኮይነ 24 ሰዓት ዋላ ዕድል እንተዝወሃበኒ ብዙሕ ነገር ብዝርዝር እንዳገበርኩም ተዛረብኩ ኣብ ሕብረተሰብና ከዓኒ ክንሰማማዓሎም ዘለና ክንብሎም ዘለናን ክንብሎም ዘይብልና ነገራትን ክንገብሮም ዘለናን ክንገብሮም ዘይብልና ነገራትን ከም ሕብረተሰብ ድራፍት ጌርና ገለ ሕግታት ክነቐምጥ ደስ ምበለኒ ማለት እዩ እዚ እቲ ኣብቲ ሕብረተሰብ ዘሎ ቁስሊ እቲ ኣብቲ ሕብረተሰብ ዘሎ ቃንዛ ኣብ ኮርሳተይ ኣብ ሓደ ንሓደ ምስ ስድራ ቤታት ዝራኸቦ ካልእ ዝተፈላለየ ኣነ ባዕለይ ኣብ ዝኾነ ይኹን ቦታ ክኸይድ ከለኹ ዝሪኦን ዝዕዘቦን ነገር ንሱ ዝያዳ ከም ዝሰርሕ ይገብረኒ ማለት እዩ ብቐዳማይ ኢገይሽ ነይረ ናይ ርሑቕ ጉዕዞ ነይሩናስ ኣብ ነፋሪት ሕጂ ሓንቲ ኤርትራዊት ኣደ ኣርቲስቲክ ዝኾነ ቆልዓ ኩነት ዘለዎ ቆልዓ ሒዛ ምሳና ኣብ ነፋሪት ተሰቂላ ማለት እዩ ብጣዕሚ ሰንሲቲቭ ስለ ዝነበረት ኢንቫይሮንመንት ቆልዓ ብጣዕሚ ኣይከኣሎም ሕጂ ኣብ ነፋሪት ምስኣተና ይጎይ ነይሩ ኩሉ ሰብ ክኣስሮ ክሕዞ ክገድዶ ሽዑ መመሊሱ በቃ እንታሽም ይኸውን ስቲ ኩነታት ጥዑም ኣይነበረን ንዑ ሕጂ እቲ ሓንቲ ካብተን ኣሳሰይቲ እታ ሆስተስ ማለት እዩ እንታይ ኢላ ነቶም ተሳፈርቲ ምልክት ትህበና ነይራ እንታይ ኢላ ፅሉሊ ኢላ ተሲኤ ከምዚ ኮንተ ዝግበር ፅቡቅ ነይሩ ከምዝተትገብሩ ገለ ኢለ የዘራርቦም ነይረ ንዓ ኮንፈረንት ኣይገበርኩዋን ነታ ፅሉሊ ዝበለት ሆስተስ ቢኮዝ ዓቕመ ንሳያታ ፍልጠታ ኣብቲ ሲስተም ናትና ኣብቲ ሚድያታት ናትና ኣብቲ ስርዓተ ትምህርቲ ናትና ከም ሕብረተሰብና ዓለም የዛረብ ዘለኹ ኣብቲ ሕብረተሰብ ኣብ ዝኾነ ይኹን ሃገር ኣብቲ ስርዓተ ትምህርቲ ኣዌርነስ ተጀሚሩ ነይሩ ተዝኸውን ኣብቲ ሚድያ እንተዝስራሓሉ ነይሩ እዛ ምስ ኢንተርናሽናል ተሳፈርቲ ክትሰርሕ ዝሰልጠነት ሆስቴስ ኣይገስ ምስ ኩሉ ንክትሰርሕ ኣዌርነስ ስልጠናታት ተዋሂብዋ ብዙሕ ተዋሂብዋ ኢለ እየ ዝኣምን ፅሉሊ ክትብል ብጣዕሚ እዩ ዘሕርቀካን ልብካ ስትንክፈካን ምስ ዝኾነ ምስ ኩሉ ካ እንዳተጋጨኻ ትከይድ ኣይትኽእልኒ ኢኻ ንዓ ጥራሕ ምስኣ ተራፂመ ሽዑ ዝብሎ ነገር እውን ብዙሕ ኣይነበረንን ወላ ሓንቲ ነገር ኣይበልክዋን ማለት እየ ምናልባት የጣዕሰኒ ንኩላቶም እክብ ኣቢለብታ ፕሌን ዘለው ሰባት ኣስተምሮ ተዝህቦም ደስ ምበለኒ ኮንፈረንት እንተዝገብሮም ማለት እዩ ግን ኣይኽእለካኒ እንታይ እዩ ናብ ዝምፂ እኳ እንድሕሪ ኢልክኒ ክመፆ ደልየኩም ኩን መፅዮ ግን ምስ ግዜ ዝተቆለለ ቃንዛ ክቁንዞ ገይሩኒ ናይ ህይወት ተመክሮይ ናይ ህይወት ተመክሮይ ነቲ ቃንዛታት እቲ ምስ ቁንዞኒ እቲ ዘበርክቶ ኣበርክቶታት ከዓኒ ኣብ ህይወት ናይቶም ሰባት ዓብ ለውጢ ከምፅእ ምስ ረኣኹ ዝያዳ ህይወተይ ናብኡ እንዳዕመቕክዎ ክኸይድ ብዛዕባ ትርእስቲ ዝያዳ ክግደስ
ብዝከኣለኒ ነገር ከዓኒ ከበርክት ገይሩኒ ማለት እዩ ሶ ብንውሕ ዝበለ ንኽብሎ ብንውሕ ዝበለ መልሰይ ከመይ ኢለ ናብ ዝኣትየ ነዊሕ ዛንታ እዩ ሕፅር ዝበለ ግን ከምዚ ይመስል ንባሓቂ ተስፋ ምሓውና ኩሉ ሰብ ከማኻ ርድኢት ገይሩ ንርእሱ መጀመርያ ከምኡ ኢሉ ከዓ ንሕብረተሰቡ እንተዘነቅሕ ከመይ ሰናይ ነይሩ እሞ ብዙሕ ግዜ ብሕብረተሰብና ከም ዝፍለጥ ፀናሕካሲ ምስ ሕሙም ቆልዓኹም ወይ ከዓ ንሕና ከማነይ ምሻሎ ጥዑይ ቆልዓ ሒዝና ከማን ከቢድ እንድዩ ነዚ ሕሙም ቆልዓ ከማን ንስኩም ከንኩም ክኢልኩምሞ ክብሉ ከለዉ ማዕ ክንደይ ምሻሎ እቶም ወላዲ እንታይ ይስምዖም በቃ ብጣዕሚ እያ ነልበይ ከምዚ ትብሎ ዘለካ ርድኢተይ እውን ኣብዛ ንእሽተይ ተመሃር ኩላ ናትካ መፅሓፍ ከንብብ ከለኹ እቲ ምልክታት ናይቲ ኣውቲዝም በብቁሩብ ክሪኦን እቲ ስምዒታቶም እንቶም ቆልዑት እውን ልዕልና በላሕቲ ምዃኖም ክትፈልጥን ክትርድአን ከለካሲ ከመይ ጌርካ ኢኻ ስኻ ሕሙም ክትብሎም እንታይ ኢና ክንብል ዘለና ማለት እንታይ ኢና ክንጥቀም ዘለና ክንጥቀም ዘለና ከም ሕብረተሰብ ንከምዚ ዓይነት ስድራ ቤት ንዘለዎም ቆልዑ ሲ እንታይ ኢና ክንብል ዘለና ብርግፅ ኣነ ሕልሚ ክብሎ እኳ ይከብደኒ ግን ሕብረተሰብናስ እንታይ ክርዳእን ክፈልጥን ትደልዮ እንታይ ከክብል ትደልዮ ንትብል ሕቶ ምናልባት ሓንቲ ቻፕተር እንተዝፅሕፍ ኣነ ንዝኾነ ሓሳባተይ ከመሓላልፍ መብዛሕትኡ ግዜ ቀድም ብፅሑፍ ክኸውን ይመርፆ ማለት እዩ ከም ሰብ ማለት እዩ ሓንቲ ቻፕተር ፅብቕቲ ቻፕተር እንተዝፅሕፍ ደስ ምበለኒ ግን ብሕፅር ዝበለ ኣብ ዓለም ዝበዝሐ ነገራት ኩሉ ሰብ ማለት እዩ ክገብሮ ዝኽእል ነገር ኣለዎ ኩሉ ሰብ ክገብሮ ዝኽእል ነገር ኣለዎ ኣብነት ሓደ ሰብ እንድሕሪ ጋሩ የሎም ኮይኑ ኣብ ሰድያ ኮፍ ኢሉ ግን ክፅሕፍ ይኽእል ኣብ ሰድያ ኮፍ ኢሉ ጋዜጠኛ ክኸውን ይኽእል ደዝንት ወላ ሓንቲ እንተኣሽማ ኣይኮነን ናይ ግድን ጎያይ ክኸውን ኣለዎ ማለት ኣይኮነን ሶ መብዛሕትኡ ግዜ ኣብ ዓለም ዝኾነ ይኹን ሰብ ዲስኤብል ንገብሮ ነሰንክሎ እቲ ንዕኡ ንክገብሮ ዘኽእሎ ነገር ብዘይ ምግባርና እዩ right so ንኣብነት ሓደ ሰብ ክኸይድ ብክልተ እግሩ ክኸይድ ዘይክእል እንድሕር ኮይኑስ ዊልቸር እንድሕር ጌርካሉስ ኦኬ absolutely ማኪና እንድሕር ሰቂልካ ካብ ኤ ቱ ዘድ ክኸይድ ይኽእል absolutely fine ንምንታይ ኢና ኣብታ ዝጎደለት ነድህብ እቲ ዘሎ ዝበዝሐ ፖቴንሻል ናይቲ ሰብ ዘይንርኢ right so ኣብ ከምኡ ዓይነት ኣብ ዝጎድለና ነገር ረሓድ ሂብናስ ሰብ ኩሉ ነገር ክህልዎ ኣለዎ ኢልና ንኸውን ካልኣይ ኩላትና ከም ኮንሰፕት ማለት እዩ ሓንቲ ኮንሰፕት ኩላትና ክንርዳእ ዘለና ውሉድን ወላድን ከማንሲ ሓደ ይኮንና ካብ ሓንቲ ማህፀን ዝተወለድና ኣሕዋት ከዓኒ ሓደ ይኮንና ሶ እግዚኣብሔር ክፈጥረና ከሎ ንኩላትና ደቂ ኣዳም ኣብዛ መሬት ዘለና ዝተፈላለና እዩ ገይሩና ካብታ ናይ ኣሰራ ፃብዕትና እንድሕር መፂና ኩላትና ዝተፈላለና ኢና እንደን እቲ ናይ ዲኤንኤ ናትና ከዓኒ ኮምፕሊትሊ ዝተፈለየ እዩ ኦኬ ሶ ኩላትና እቲ ዝተፈላለና ኮይንና ዘለናዮ ኩነት ተባሂሉ ይፍለጥ ኩነት that's the condition we are ኩነትናሲ ኣነ በራሕ ኮይነት ኣብ በራሕ ኩነት ኣለኹ ሕጂ ካልእ ሰብ ከዓኒ ኣፍሮ ይኸውን ሶ ናይ በረሓት ኩነት ዘለዎም ሰባት ኢና ንሕና ማለት እዩ ኣይኮነን እዚ ጨሓማት እንድሕር ኣለዎ ኮይኖም ከዓኒ ናይ ጨሓማት ኩነት ዘለዎም ሰባት እዮም ማለት እዩ ሓፀርቲ ኩነት ዘለዎም ሰባት ኣለዎ ዋሕቲ ኩነት ዘለዎም ሰባት ኣለዎ so it's just ኩላትና ናትና ኩነት ኣለና so diversity ብዙሕነት ዘይንኽብር ኩላትና ሲ ንምንታይ ኢና ሰሌክቲቭ ንኸውን ንገለ ከም ፀጋ ንወስዶ ንናይ ገለ ኩነት ከዓኒ ከም ሕማቕ ነገር ንወስዶ ንኣብነት
نوح برخدا مهلاوسي بس مك اني ولا حنت نجر ايكونن كو نوح اجري سلازلكاس تاي مالتي سبات يوم بعلم صباق إيلوم نجيرومنا قالت صباق جيروم منبر تقار كاست محاورات كاس حصر زبالة انت خونا نوح زبالة انت خونس ولا حنت انت اشمو زمصو نجر جي قال لي حتصير قال لي نوح صباقينا قال لي إزل قال لي يسلم قال لي يقيح لتي صباقينا اوكي نيورون ناتنا خاني اب حنقول دحرمتينا خاني فعلا لقينا قالينا ما تسنفتو قالينا هيستري نفتو ايكونن قالينا مزراب نفتو قالينا مسرح نفتو ايكونن قالينا مش مداد نفتو قالينا براكتيكال نفتو ايكونن اتزتفال عليه كونات نبلو زلنا استفال عليه كونات مهلا قال لي اسب نمبراحتي نغيح مبراحتي سنسيتيف كخون نخيل قال لي اخو انا تسال معك تسال يخيل يخون قال لي اب برخي اب بريخ بوتا مهلا ناي لعلي نجرات مخانا بريخ بوتا بالعلي نجر مهلا تسال سب كله يخيل قال لي اخو اب عميق مهلا عقله زصبلو سب كله يخيل it's all to do with ناتنا استفال عليه كنت مهلا right so خمزي أجيرنا define تجيرنا يا it's simple discriminate نجبره سباي هلوانان we celebrate the diversity ناتنا نقبلون حق وسلون كم تصدق عن مسلم فكم حبرة سب زغواني يكون زتفلة إدنا خنوات أو تقول زي كنا زل الناسي أبنا يجزي أبي هير سرح أنا زقتو يبلين أيمل كتني زيابير كاستفالا لنا خنكون دليون مريتون سازي انتاي اب فللياتنا نمنتا ايدنا نواتاو نمنتاي معار جو يتخوننيا جو كا معار يتخوننيا جو كم جو ناتا قلقلوت هاللوا ناتا بحري هاللوا معار كاخم معار ناتا بحرينا قلقلوتنا هاللوا نجو نعم عاركون انتلك اي تخوننا نم عارك ان اجو كون انتلك اي تخوننا ما هيوت جن ما عار تدلينا جو تدلينا شكر تدلينا غيرون تدلينا right so الدايفرسيتي ابتفطرو زلو انت تقبلنا يو دايفرسيتي ابانا زلو بزحنت ابانا خم دق ادمن هيوانن زلو خاني كنقبلو لنا نعو انت تقبلنا يو إدنا نوات اوطلو حزنلو يلا مخنيات يلا كلنا نناتنا تصقان نناتنا الدلتن بوتنشالنا لنا مالتي سو خم حبرتسب نزيع انت تردينا بدحريقو of course كردو زدلي كنت اوتيزم حدا عينت هيكون كنت اوتيزم just فليز بلا قال نجر هاب كالوت كع فليز بلا نعوز ما ساسلون مسؤ تزانيقون كمصو زخولون كالوت كونتاتن كلو يخول يمن سخم حبرتسب مسرتاو زخونه نقحات ردئيت بزعبا مهلاو كنت اوتيزم كلو يدلي مدلخو ديز بالابراهام افرقي مدلخو انا مدلخو حبرتسبنا نتم ملكتات ناي اوتيزم يردو من كفلتو من كلاتهم كأني زتفالالي مخانو زتفالالي كنت مهلاو كأني زتفالالي عينت دقفات يدليكا نقابلنت أب كنت أوتيزم قال لهم كومينيكيشن بزح زي ردهم مالتسي أب كومينيكيشن دخن زبالو خوني خولي يمي قالوا كأني بريليانت أبز عالم زلنا سبات كنريئو زي نخيل نجر كريئو زخيلو جن مسبات وقع كعكبلو مسبات كتشارقو قالجن يكلون مجرق ساير الدوم كندي كابزم سمع زلخون حج مجرق زي تخيلو مجرق زي رداكم تاكل دلي قال واستأزز اللي وزربا مستزارب الناسي كم عينت نجارات تنقنق زبل الناس سبات سنهلو دخندينا أكل كندي أكل سبات نهلو نخون ملينا قال لي إسب كأني سيريس أبزع عالم زلو بزعبا كواختي بزعبا تأثر بزعبا كمبيوتر ساينس قال كينو تيزا حسب كيون زتتصب خيون بقى اكستريم اللي انت عشمي يخون بحر أبكال نجارو مامس مسبل كيام كأني كومبليت لكال كونت كلو ميخل
ግን ኩላትና ሆም ደይኮንና በይንሳቶም ኤክስትሪም ኣብ ገሊኡ ይኸዱ ስለ ዘለዎ እምበርኮ ኩላትና ንናትና ድሌታት እኮ ዝተፈላለዩ ወላ ሓደ ሰብ ድሌቱ ሓደ ዓይነት ሰብ የለን ስለዚ ኣብቲ ኮሚኒኬሽን ምርዳእ የድልየና ኣብ እኩብ ሰብ ዘይክብርሆም ይኽእል ምክንያቱ ናቶም ናይ ኮሚኒኬሽን ክህነፅ ከሎ ተሓንጎል ኣብ ገለገለ ቦታታት ብኽም ኢሉ ክኸውን ይኽእል ብበይኑ መንገዲ ተሃኒፁ ክኸውን ይኽእል ያረታ እቲ ዳይቨርሲቲ ኣብቲ ኒውሮ ዳይቨርሲቲ ዝበሃል ሎሚ ሕጂ ሙቭመንት ኮይኑሎ ብምዕራባዊ ዓለም ማለት እዩ ኒውሮ ዳይቨርሲቲ ቅባልነት ረኺቡ ኣብ ስራሕ ኣነ ኦቲስቲኬ ብጣዕሚ ኣብ ለጭላጭ ብርሃን ኣብ ዘለዎ ቦታ ኮፕ ክገብር ኣይክእልኒ ስለዚ ወይ ኣብ ለጭላጭ ብርሃን ኣብ ዘይብሉ ምስናተይ ዝኸይድ ብርሃን ዘለዎን እሽተይ ክፍሊ ግበሩለይ ሽዑኡ ኣብታ ንዓይ ትሰማምዓኒ ክፍሊ መብራህታን ሕብራን ንዓይ ትሰማምዓኒ እንድሕር ጌርኩም ንግን ትብለኩም ሓደ ሰራሕተኛ ንፉዕ ማናጀር ንፉዕ ፀሓፊ ንፉዕ ዝኾነ ክኸውን ይኽእል ኣብታ ክፍሊ ዘላ ኣብታ ክፍለይ ዝትህሉ መብራህቲ ግን ምስ ኣነ ዝፈትዋን ምሳይ ትኸይድን ክትከውን ኣሎ ኮመዴት ክትገብረላ እታ ስራሕ ምስኡ ብትኸይድ መንገዲ ክትገብራለካ ቺስቲክ ዝኾኑ ቆልዑ ሓንቲ ንኣብነት ሓደ ቆልዓ ብጣዕሚ ድምፂ ዝርብሾ ክኸውን ይኽእል እዩ እሞ ብጣዕሚ ድምፂ ዝርብሾም እንድሕር ኮይኑ ኣብቲ ገዛ ኣብቲ ንሶም ዘለዎ ከባቢ ናይ ቡን ትጥሕን ምሻላ ቡን ትወቅጥ ማሽን ምሻላ ትብል ንሳ ተልግሰሎ ዋሽንግ ማሽን ተኸዳውንቲ ተሓፅብ ማሽን ክትከውን ከላ ብጣዕሚ ትርብሾም ትኽእል እያ ከዓ እታ ምሕፃብ ክዳውንቲ ቤት ትምህርቲ ከይዶም ከለዉ ትገብራ ኣብ ቤተ ክርስቲያን ክቆርቡ ተደልየሎም ኣብቲ ኣዝዩ በቃ ከበሮ እንኳይ ንዕኦም ሴንሲቲቪቲ ንዕኡ ዘለዎም ንካልእ ሰብ ዋላ ከበሮ እዝንካ ክሳብ ክቀደካ ዝደሊ ከበሮታት ዘሎ እንድሕር ኮይኑ ጅስቲ ንዓኣቶም በታ ዝደልይዋ ድምፅን ኳይትነስን ትገብረሎ ንዕኦም ንዓኣ ኣእንጊድካዮም ኣለካ ማለት እዩ እንታይ ማለት እየ ኩነተ ኦቲዝም ኩሉ ሰብ ሓንቲ ዓይነት ኩነት ኣይኮነት እንትህልዎ ኩሉ ሰብ ዝተፈላለየ ኩሉ ቆልዓ ዝተፈላለየ ኩሉ እንታሽሙ ዝተፈላለየ ነንዕኦም ባህሪኦምን ኩነታቶምን ኣፅኒዕካ ግን ንዕኦም ዝሰማማዕ ከባቢ ክትገብረሎም ትኽእል ኢኻ ካልኣይ ንሳቶም ሓያል ጎድኒ ዘለዎም ከም ኩላትና ማለት እዩ ሓያል ጎድኒና ኣለና ናትና ሓያል ጎድኒና ናትና ለሊና ምሽ ብነድመዓሉ ቦታ ንኸይ ሓያል ጎድኖም ኣለሊኻ ከዓኒ ኣብ ዘድምዕሉ ትገብሮም ንዓለም ከዓ በቃ ህፁብ ድንቂ ዝኾነ ነገር ከበርክቱላ ይኽእሉ እዮም ኣነ ሕልመይ ራእየይ ማለት እዩ ከም ተስፎም ብዙሕ እዩ ሓቂ ሓይሽ ኣብዚ ሕብረተሰብና ክልወጥ ኣለዎ ዝብሎ ብዙሕ ነገር ኣሎ ተቐዳመይቲ ናይ ኦቲዝም ስፔክትረም ከምዚ ስፔክትረም ዝተፈላለየ ብዝተፈላለየ መንገዲ ከዓኒ ንሰባት ይፀልዎም ናይ ገሊኦም ማይልድ ክኸውን ከሎ ናይ ገሊኦም ከዓኒ ሲቪየር ክኸውን ይኽእል ግን ኩላቶም ከዓኒ ሓደ ዓይነት ኩነት ኣይኮነን ዘለዎም ዝተፈላለየ ኩነት እዩ ዘለዎም እዚ ክንርዳእ ክንክእል ኣለና እንደና ተሓሒዞኦም ከዓኒ ጓሎም ሞይ ከምዚ ስለትህቦ መግብስ ኣነ ከምዚ ክህቦ ኣለኒ ዝበሃል ነገር የለን ወይ ጓሎም ሞይ ከምዚ መብራህቲ ስለትገብረሉስ ኣነ ከዓ ከምዚ ክገብረሉ ኣለኒ ገለ ዝበሃል ነገር የለን ነብሲ ወከፎም በብዝተፀልውዎ በብናቶም መንገዲ ስለዝተፀልው እቲ ከምቲ ኣሰራፃብዕትና ዩኒክ ዝኸውን ናታቶም ኩነት ከዓኒ ንዕኦም ፍሉይ ዩኒክ በብነብሶም በብንሶም ፈልጦም ሕግዞምን ክድግፎምን ይመርፅ ማለት እዩ ካልኣይቲ መብዝሕትኦም ኩሎም ዋላ እንተዘይኮነ ናይ ምብህሃል ክእለቶምን ዓቕሞምን ዝተፈላለየ ክኸውን ይኽእል ይፍልሊ ኣለዎም ስለዚ ኣብ ገሊኦም ናይ ምዝራብ ምድንጓይ ክህልዎም ይኽእል ወይ ንነገራት ከምታ እንተ ወይ ዝጠቕሶ ዝነበርኩ ውሽጠዘ ዘለዎ ዘረባ ሰዋስው ዘለዎ ዘረባ ገለ ዘይክርድኦም ይኽእል ወይ ጫውጫው ዘለዎ ተሓደን ዝዛረበሉ ኩነታት ዘይክርድኦም ይኽእል ስለዚ ብቋንቋኦም
ገሊኦም ማለት እዩ ኣብ ቋንቋኦም ሕት ዝበለ ታባና ፍልይ ዝበለ ክኸውን ይኽእል እዩ ነቲ ከምኡ ዘለዎም ፍልይነት ንዕኦም ብዝሰማምዖም መንገዲ ክንሕግዞም ኣለና ማለት እዩ ሶ ንሕናሲ ኣብ ስደት ኣለና ኩላትና መብዝሕትና ኦዲየንስ ኣብ ዘለና ኣብ ስደት ኣለና ኢለ ዝኣምን ኣብ ትካላት ክንከይድ ከለና ተርጎምቲ ይግበሩልና ንብል ምሽ ዶ እቲ ቋንቋ ናይቲ ሃገር ስለ ዘይፈለጥና ኢና ተርጎምቲ ዝግበሩልና ንብል ስለዚ ናይ ኮሚኒኬሽን ሽግር ስለ ዘለና ኣብ ገለ ደረጃ ኢና ተርጎምቲ ይግበሩልና ዝበሃል ዘሎ ስለዚ እዚኣቶም ከዓኒ ከም ሰባት ናይ ኮሚኒኬሽን ኩነት ወይ ከዓ ዝኾነ ይኹን ንእሽተይ ተሸግሮም እንድሕር ኮይና ንምንታይ ንስሕቆም ንምንታይ ንድህሎም ንምንታይ ንርብሾም ዘይንሰምዑ ከም ሕብረተሰብ ነዚ ሓቂ እዚ ዝተረድአ ሕብረተሰብ ክህልወና ይደሊ ሰላም ሓፍተይ እቲ ካልእ ሕብረተሰብና ክህልዎን ክርድኦን ኣሎ ኢለ ዝሓስቦ ማለት እዩ ኒውሮሴንሲቲቪቲ እቲ ናይ ሴንሲቲቪቲ ማለት ሴንሲቲቭ ምዃን ኣለዎም ንኣብነት ዝበልዕዎ መግቢ ዝኽደንዎ ክዳን ዝሕዝዎ ዝትንክፍዎ ነገር ዝርእይዎ ብርሃን ዝሰምዕዎ ድምፂ ኩላቶም ብዝተፈላለየ መልክዕ ዝፅለው ይኽእሉ እዮም ንኣብነሲ በርዝደይ ፓርቲ ክንገብር ከለና ብጣዕሚ ድምፂ ክህልዎ ይኽእል ብጣዕሚ ዘብለጭለጭ ሕብርታት ክህልዎ ይኽእል ብጣዕሚ ዋላ ከምዚ ናይ ናይት ክለብ ዝመስል መብራህትታት ገለ ክትውልዕ ትኽእል ኢኻ እዚ ትፈወደ ንዕኦም ዲስ ኣገዲድ ካብኡ ከም ዝህልው ትገብሮም ኣብኡ ተምፅኦሞ ሽዑኡ በቃ እንዳወጠጥካ ኮፈል ተሰኣል ገለኹን እንዳበልካ ትርብሾም ንዕኦም ምፍላጦምን ምስኦም ንዕኦም ዝሰማምዖም ከባቢን ክትገብረሎም ክትክእል ኣለካ ሶ ከም ሕብረተሰብ እቶም ወለዲ ንኣብነት ሕወሱ ዘይክደል ይኽእሉ ኣብ ከምኡ ሕፅር ዝበለ ግዜ ጥራሕ ገይሮም ክኸዱ ይኽእሉ ንሶም ነታ ቤቶምን ኩነታት ውላዶምን ይፈልጡ ንሕና ከዓኒ ከም ሕብረተሰብ ክንርዳኣሎምን ክንድግፎምን ይግባአና እቲ ነዳልዎ ድግሳት በዓላት ገለ ከዓኒ ነዞም ከምዚኦም ዓይነት ኩነት ዘለዎም ሰባት እውን ኣብ ግምት ዘእተወ ክኸውን ይድለይ ኣብነት ኣብ ቤተ ክርስቲያን ዝህሉ ጸናጽል ድምፂ ከበሮ ገለ ኣንጻሩ ኮይነ ይኮንኩን ግን ነቶም ቆልዑ ኣብ ግምት ዘእተወ ክኸውን ጽቡቕ እንድሕሪ ነቲ ከምኡ ድምፂ ብጣዕሚ ዝርብሾም ኮይኑ ገሊኦም ኮ በቃ ዋ ሰይጣን ኣለዎ ከምዚ ገለ ምሻሎ ፍፂምካ ዘይሓላፍነታዊ ዘረባ ክዝረብ ትሰምዕ ኢኻ ሳን ፍልጠት እዮም ዝገብርዎ ይወቕሶም ኣይኮንኩን ዘለኹ ምክንያቱስ ኣይተረድኦም እንትክርድኦ ኣለዎ ንብሎ ዘለና ሕብረተሰብ ኢና ንዛረብ ዘለና ማለት እየ ግን ከምኡ ዘይኮነ ንዕኦም ተቐብለሎም ትኽእል ካልእ ክፍሊ ኮ ክትህሉ ምኽኣለት ነይራ ወይ እቲ ድምፅን መብራህትን ኩሉ ከኣህደ ኣቢልካ ብግምት እትዋ ኣቢልካ ንዕኦም ተሰማምዖም ኩነታትን ግዜን ምርፅ ኣቢልካ ኮ ተቐብሎም ትኽእል ኢኻ ሶ ኩሉ ደስት ነቲ ኩነታቶም ምርዳእን እቲ ኩነታቶም ምድጋፍን እዩ ማለት እየ ካልእ እዚ ስቲሚንግ ዝበሃል ነገር ኣሎ ብእንግሊሽ ስቲሚንግ ዝበሃል ቆልዑ ናቶም ኦፍኮርስ ኣይደኖ ሕጂ ማዕርክ ክንደይ ዕምቆት ክኸዶ ይኽእል ግን ኣብ ብሬን ምስ ዝህሉ ኦክሲጅን ምውሓድን ምብዛሕን ምስኡ ዝተኣሳሰር እዩ ዝብለና ዶክተር ነመንቸክ ምስኡ ብዝተኣሳሰር መንገዲ ቆልዑ ክነጥሩ ይኽእሉ ድምፂ ክገብሩ ይኽእሉ ወይ ኣእዳዎም ገብገብ ገለ ከብሉ ይኽእሉ ብኣጻብዕቶም ጥራሕ ክኸዱ ይኽእሉ እዚኣቶም ምልክታት እዚኣቶም ቆልዑ ክገብሩ ይኽእሉ እዮም ከምኡ ክገብሩ ዝገድዶም ዘሎ ሪፍሌክት ካብ ውሽጢ ንሶም ዘይቋፃፀርዎ ካብ ውሽጦም ዝመፅእ ሓይሊ ከምዚ ክገብሩ ከለዉ ከዓኒ ኣብ ከምዚ ኩነታት ነቶም ቆልዑ ክንርድኦም ክንድግፎም ነቶም ስድራ ቤታት እውን ክንርድኦም እዩ ዘለና እምበር ኤኒዌይ ኣይዛረቦን ምክንያቱ ዝሰምዖ ብዙሕ ሕማቅ ዘረባታት ዝኾነ ማለት እየ ሕማቅ ዘረባታት ክንዛረብ ዘይሓላፍነታዊ ስራሕን ዘረባን ክንዛረብ ኣይኮነን ዝግባአና ስለዚ እቶም ምልክታት ዝበሃሉ ኣለዉ ብዙሓት ምልክታት ከምኦም ኣብ ንሪእየሉ ግዜ እዚኦም ኦኬ እዚኮም ምልክት ናይ ከምዚ ናይ ኩነት ኦቲዝም እዩ እምበር ኮፈት እዮም ኣይኮነን ዝገብርዎ ዘለዉ ምክንያቱ ብዙሕ ሰብ እንታይ ዝብሎም ስድታት ዘይሰምዑ ዘይተቐፅዑ ከምዚ ኮይኑ በቃ ምሻሎ ብዙሕ ሕማቅ ዘረባታት ትሰምዕ ኢኻ ፕሊስ ህዝበይ እዚ ወሪዱና ዘሎ ኩነታት ንማንም ሰብ
ኣይቀርቦ ንማንም ሰብ ኣይርሕቆ ንኩላትና ብሓባር ወሪዱና ዘሎ ብድሆ ኩላትና ከዓ ብሓባር ክንብድሆ ዘለና ነገር እዩ ዘይሓላፍነታዊ ዘረባ ክብል ከለኹ ብጣዕሚ ብዙሕ ውሽጠይ ዘለዋ ንዓኣ ክብል ከለኹ ንሰብ ስምዒቱ ዝጎድእ ነቶም ቆልዑ ስምዒቶም ዝጎድእ ነቲ ሕብረተሰብ ኣብ ከባቢቶም ቆልዑ ዘሎ ቤተሰብን ካልእን ስምዒት ብዝጎድእ ክንገብሮ ብጣዕሚ ወሳኒትን ዓብዪ ሓላፍነትን እዩ ዘለና ማለት እዩ ኣብ ኩነተ ኦቲዝም ኦፍ ኮርስ ብዙሕ ሰብ ስቴሪዮታይፕ ይገብር እዩ ብዝተፈላለየ ምክንያታት ተነፅሎ ንኻልእ ሰብ ምንፃል ንኻልእ ሰብ ምውቃስ ብሰንኪ ሓጢኣት ብሰንኪ ገለ ብዙሕ ማለት ስቴሪዮታይፒንግ ዝበሃል ኣብ እንግሊሽ ከም ፀገም ኣሎ ብዓለም ምሉእ እዚ ከዓኒ ሓደ እቲ ክንዋግኦ ዘለና ኩነተ ኦቲዝም ብመርገም ኣይመፅእ ብሓጢኣት ኣይመፅእ ብሄረዲታ ኣይመፅእ ኣቦታትና ብሓጎታትና ብምልኦም ወላ ሓንቲ ነገር ናይ ከምኡ ኮንዲሽን ኣይነበሮን ከም ትውልዲ እቲ ናይ ቀደም ትውልዲ እጂ እዚ ናይ ኣብዚ ዘበን እዚ ዝነብር ዘሎ ትውልዲ ብሰንኪ ላይፍ ስታይል ናትና ዝመፅእ ዘሎ ኩነት እዩ እንደን ማንም ሰብ ከዓ መሪፁ ኣይኮነን ዘምፆ ወሪስዎ ኣይኮነን ግን ብሰንኪቲ መነባብራናን ዝዓለም ትኸደ ዘላ ከይድን ዝመፅእ ዘሎ ኩነታት ምስ ግዜ እንዳተቃልዐ ዝመፅእ ማለት እቲ ጉዕዞ ናይ ፍልጠት ኣብ መስርሕ ዘሎ ዳ እምበር ናይ መጨረሻ መደምደምታ ዘይተዋህቦ መስርሕ ስለ ዝኾነ እቶም እኩብ ድምር ናይ ኣነባብራና ስለ ዝኾነ ነትን ፈሊኻ ክተውፅኦ ዘሸግረሉ ዘሎ መድረኽ ኣብ ዘለናሉ እዋን ዳ እምበር ማንም ሰብ ሓላፍነት ዝወስደሉ ኣይኮነን ዓለም ብእኩብ ድምር ኩላትና ብንነብሮ ዘለና ነገር እዩ አንተ ወይ ክጠቕሶ ፀኒሐ ኣነ ኣብ ምትእኽኻባትና ኣብ ቤት ትምህርታትና ኣብ ሕብረተሰብና ኣብ ዓለምና ክሪኦ ዝደሊ ደጋፊ ዝኾነ ንስድራ ቤት ዝድግፍ ነቶም ቆልዑ ዝድግፍ ብዝተፈላለየ ንጥፈታት ከዓኒ ኣሳታፊ ዝኾነ ኣብ ኩሉ ነገር ኩሉ ንገብሮ ቤት ትምህርቲ ድዩ ኣብ ናይ እምነት ትካላት ድዩ ናይ ስራሕ ቦታ ድዩ ኣብ ዝተፈላለዩ ንእሽቱ ምትዕርራያት ጌርካ ነቶም ቆልዑ ኣብ ኩሉ ነገር ክሳተፉን ህይወት ኢንጆይ ክገብሩዋን ከም ዝኽእሉ ክትገብሮም ትኽእል ኢኻ ስለዚ ኩነተ ኦቲዝም ኦፍ ኮርስ ኣነ ብናይ ዶክተር ነመንቸክ ማለት እዩ ካብኡ ክወፁ ከም ዝኽእሉ ዝኣምን ብዙሓት ዝወፁ ከዓ ካብኡ ዝረኣኹ ማለት እዩ ግን ብሓፈሽኡ ክወፁ ዘይክእሉ ሰባት እውን ክህሉ ይኽእሉ እዮም ኣብቲ ዝርዝር ናይቲ መፅሓፍ ምስኣትኻ ገለገለ ብዝተፈላለየ ምክንያታት ዘይክሰርሓሎም ይኽእል ትመስርሕ ተስፋ ይገብር ከዓኒ ኣብ ዝሓፀረ ግዜ ነቲ ተሪፉ ዘሎ ሃጓፍ ዝመልእ ሳይንሳት ክመፅእ ማለት እዩ ግን ብሓፈሽኡ ፈቲና ፀሊእና ከምኡ ኩነት ዘለዎም ቆልዑ ይኹኑ ዓበይቲ ሰባት ክህልውና ኤመ ኣብ መፃኢ ኣብ ናይ ስራሕ ቦታ ይኹን ኣብ እምነት ቦታ ይኹን ኣብ ናይ ምትኻብና ይኹን ኣብ ሓዳርና ይኹን ኣብ ስድራ ቤትና ይኹን ኣብ ዝኾነ ክንነብር ከለና ከዓኒ ንእሽቱ ምትዕርራያት ናይ መብራህቲ ዲ ናይ ድምፂ ዲ ናይ ገለ ዲ እንዳገበርና ንሕና እውን ባህሪና ናረኣያና እንዳቀየርና ንዕኡ ዕንቆትን ርድኢት እንዳወሰኽና ንዓኣቶም ተሳተፍቲ ኣብ ኩሉ ነገር ክሳተፉ ከም ዝኽእሉ ምግባር ይከኣል እዩ ማለት እዩ ብዙሕ ግዜ ዝሕተታ ሕቶ እዚ ዳያግኖሲስ ምግባር ከምኡ ኩነት ከም ዘሎ ቀልጢፎም ፈልጡ ኣለዎም ዶ እንታይ ጥቕሚ ኣለዎ ገለ ዝበሃል ሕቶ ይመፅእ እዩ ኣነ ከም ተስፎም ዝቐልጠፈ ዝበለፀ ምክንያቱ ነቲ ናቶም ኩነታት እቲ ዝምልከቶ ኣካል ሕክምና ድዩ ቤት ትምህርቲ ድዩ ቤተክርስትያን ድዩ ሕብረተሰብ ድዩ ኩሉ ነቲ ናቶም ኩነታት ፈሊጡ ትዘድሊ ምትዕርራያት ገይሩ ምስኦምን ምስ ኩነታቶምን ዝኸይድ ከባቢ ብምፍጣር ነቶም ቆልዑ እቲ ይኹን ዓበይቲ ሰባት ዝለዓለ ህይወት ብዝለዓለ ኢንጆይ ክገብርዋ ከስተማቕርዋ ኣብ ህይወት ከዓኒ ከም ኩሉ ሰብ ዓቕሞምን ዝከኣሎምን ከበርክቱ ንክትገብሮም እንድሕር ኮንካ እሞ እኹልን ዝግባእን ደገፍ ክትገብረሎም እንድሕር ኮንካ እቲ ዳያግኖሲስ ወይ ከዓ ነፀርታ ምርካብ ብጣዕሚ ኣገዳሲ እዩ
እዚኣቶም ኣነ ሕብረተሰብና ክፈልጦምን ክኾኖምን ኣለዎም ዝብል እዩ እቲ ናይ መጨረሻ ክብሎ ዝደሊ እዚ ሕጂ ንዛረቦ ዘለና መእተዊ ቅላጡ ዝበሃል ምሽ ኣሎ ትኹብ ኢና ነብሎ ዘለና ኩሉ ነብሲ ወከፍ ሰብ ዝሰምዕ ዘሎ ነቲ ዓውድን ነቲ ኩነትን ብዕምቆት ክርድኦ ኩሉ ዝከኣሎ ክገብር ይላቦ ኩሉ ዝከኣሎ ክገብር ከዓኒ ምልክታት እንታይ እዮም እንታይ ዓይነት ደገፋት የድልይዎም ኣብ ነብሲ ወከፍ ኩነት ዝተፈላለየ ኩነት ዝተፈላለየ ደገፍ እዩ ዘድልዮ ንሰብ ማለት እዩ ስለዚ ንዕኡ ከም ሕብረተሰብ ፍልጠትና ከነዕምቕ እንት መዓልቲ ኣብ ዓመት ከምዚ ኢልና ኩነት ኦቲዝም ኣዌርነስ ሬይዚንግ ዊክ ወይ ማንት ገለ ኢልና ጥራሕ ዘይኮነ ክስራሕ ዘለዎ ኩሉ ግዜ ብነብሲ ወከፍ መዓልታዊ መነባብሮና ብዕምቆት ብዙሕ ነገር ክንሰርሓሉ ዘለና ኢለ ይኣምን ማለት እዩ I guess yeah this what I can say thank you thank you ተስፋም ሓዊ ኣስፍሕ ኣቢልካ ኢኻ ገሊፅካ ኣላ ኣብ ኣቕርብ ኣቢለ ግን ብዙሕ ግዜ ካብ እተን ኣዴታት ዝመፀና ሕቶታት እንድሕር ኣሎ እቶም ኣሰብኡት ኣቦታት ኣውቲዝም ከም ዘሎ እቲ ቆልዓ ምስ ፈለጡ ኣይሕጉዝናን ኣብ ገሊኡ እውን ገዲፎምና እዮም ዝኸዱ እንታይ ኢሉ ክመኽረልና እንታይ ክንገብር ሕብረተሰብ ሰሓራይ ከም ሕብረተሰብ ነዚ ክንርድኦን ክፈልጦን እቲ ቀንዲ ሽግር ኮይኑ ዘሎ ሕብረተሰብና ግን ኣብቶም ኣቦታት ንስኺ ኣበላሽኽዮ ትርድኢት እውን ስለዘየለ ብመሰረት እቲ ብጣዕሚ እየ ዝፈትዋ ኣብቲ ኣድማስ ተስፋ ኣሎ ትብል መፅሓፍ ካብኡ ተመርኪዝካ እንታይ እስከ እቲ ምልክታት ጠንቅታት ከእንታይ ኢኻ ትብል ካብ ምንታይ ተበጊስ እዩ እስከ ኣስፋሕ ኣቢልካ እሞ ኣብ ኣቢልካ ከዓ ነቶም ወለዲ ነቶም ኣቦታት ከዓ ክትመኽረልና ሕቶውን መፅያትና ኣላ ሓንቲ ሓፍትና ኣውቲዝም ቶስቲክ ዘለዎ ቆልዓ ምስ ወለደት እቲ ሰብኣያ እውን ገዲፍዋ ምስ ከደ ዳሕራይ ግን ኣብ ኣዳልት ንሱ እውን ኣውቲስቲክ ምዃኑ ተፈሊጡ ማለት እዩ እስከ ኣብ ናይ ኣውቲዝም ናይ ቆልዑ ጥራይ ዲኮንስ ኣብ ዓበይቲ ኸ እንታይ ምልክታት ክንርኢ ኣለና ኢልካ ናባኻ ተስፋም ሓዊ ሓራይ ርእሲ ሕትን ሕቶታት ወስታት በዚ ሕናኒ እንድሕሪ ኣትሪፈ ድሓር ተመሊስ ክሕተትኒ ኢኺ ላይሰንስ ዘውፅእ ዘለኹን ጉድለት ክገብር ከም ተስፎም ማለት እዩ መጀመርታ ናብታ ናይ ወለዲ ትብል ማለት እዩ ይርዳእኒ እዩ ከምዚ ሲቪር ዝኾነ ናይ ኦቲዝም ኩነት ኣብ ዘጋጥመሉስ ሳብ 50% ሓዳር ይብተን ምዃኑ ብዙሓት መፅናዕትታት የርእይዎ እዮም ብጣዕሚ ከዓ ዘሕዝን ሪያሊቲ እዩ ማለት እዩ እቲ ኩሉ ክንደርፎ ዝፀናሕና ወይ ከዓ ክንልፍልፎ ዝፀናሕና እዩ እቲ ላሽሙ ንኩነተ ኦቲዝም ናይ ብሓቂ እንተተረዲእናዮ ከም ሕብረተሰብ ከም ወለዲ ማለት እዩ እንድቲ ፅልምት ዝብለካ ኣብቲ መጀመርታ ኣብቲ ዲናያል ስቴጅ ዝበሃል ኣሎ መጀመርታ ምስ ሰማዕካ እቲ ኒውስ ምስ ፈለጥካ ይዲናየት ትኽሕዶ ድሓረይ ከዓኒ በስን ይብርታዓካ ከዓኒ ትተሓዝኡ ምክንያቱ ቅድሚኡ ብዛዕባኡ ሰሚዕካ ይትፈልጥኒ ቅድሚኡ ዋላ ነቲ ኩነት እቲ መብራህቲ ዘይምፍታዎም ወይ እቲ ልቺ ዘይምፍታዎም ወይ እቲ ድምፂ ዘይምፍታዎም ወይ እቲ ንበይኖም ኣብ ገለ ፀግዒ ምዃኖም ገለ ወይ እቲ ኩሉ ግዜ ክጥርጥር ምባሎም ገለ ሪኢኻ ይትፈልጥኒ ኢኻ ቅድሚ ሕጂ ይስንብዱ ሰባት ይስንብዱ ብዙሓት ሰባት ይስንብዱ ሓንቲ ደሲ በቃ እዛ ቆልዓ እንተዝወስዱለይ በቃ ኢላትኒ ጅግና ኣደያ በቃ ብጣዕሚ በርቲዕዋ በቃ ክወስደለይ ዝኽእል ኣካል እንድሕር ኣሎ ኮይኑስ በቃ ተኻኢለ በቃ ኣይከኣልኩውን እዚ ሕጂ እቲ መጀመርታ ምስ መፀት ዜና ብሬክዳውን ኣሎ ናይ ኢሞሽናል ብሬክዳውን ኣብ ኣቦታት የጋጥም ኣብ ኣዴታት የጋጥም ግን ኩሉ ግዜ እቲ ኣብ ውላድ ዝያዳ ቅርበት ዘለዋ ምስቲ ሜይቢ ምስቲ ኣብ ማህፀን ምስካማ ገለ ምስ ብዙሕ ነገራት ማለት እዩ ፀጋ ዘለዋ ኣደያ ኣብ ዓለም ዝበዝሑ ብዛዕባ ፀገምን ተፀጊማ ዓብየ ዝብል ሰብ እንድሕሪ ሰሚዕካስ
نديو معرخ ندي كمسكن كأبو خلخا تسمع مالتي سو أبتي مرير زخون اللكوناتات مستتسقم ولادات تترف مبزحتو جزي I think كم زرعهو مصنع التاتون كم زحبرو مالتيو عديتاتين نزي مخريكم كون أنا ذهب من خنداي زخونو خماي زخونو سبات أنا كمكر بقعت على الندي من الندي هلا حتى يجن تازبلا تخبلا زت أنا حكونة بجن awareness انت زهلو الناني رونت بلعبة تكونت بقلق وانات ونسي بقى أوتيستيك زخونة والعس تسقى مخانونا زي مرداء زي مفلاتني بر بقى كو انت تقبل كايون ندحري بتخكل هاندل جير كايون ولا كاب تكونت يوصو ايوصو because extremely intelligent زخونو سبات كم زلون تسقى مخانون ኣይንፈልጥን نحنا ገለገለ ሕብረተሰባት ግን ኦቲስቲክ ዝኾነ ቆልዓ ምህላውሲ it's a blessing ኢሎም ዝቕበሉ ሕብረተሰብ ኣለዉ ኣብ ብዙሓት ጻዕዱ ሕጂ it is a blessing እዮም ዝብልዎ ከምቲ ንዓና ብወስታ ንወድቁ ኣይኮኑን ዝወድቁ መጨረሻ ዓለም ኣይኮነን ከምኡ ምህላው and ኣይካብድዎን እዮም ንዓና ብጣዕሚ ኢና ነካብዶ ንምንታይ እቲ awareness ዋሕዲ እዩ نالبات قالي يسب مس مرقم يتأساسرو مس هيريديتي يتأساسرو مس قالي يتأساسرو you know just like زي اللو نقر مسؤو جيجار الديت مس مهلاو زمتز حدا هلا اي كأني اتي challenging ذي هنا behavior كلو ميخيلي توم قلعو نابنسي ننويح كبخي يقولون ننويح بحدا نقر concentrate قوري يقولوا قال زي اتوم توم زمتز وتوم زر رأي ملكتا سأن مردا حجي تنقنتايو كما يكونتات انت جبركايو ميهادو ايناي كبابي انعوم زي سمامعوم سان مفلات ايخا نتخنتات نسخ ايخا بعلخا تقاددو مخنياتو تنسخا تداليو عينت انبابرخ نبرو سلا تقددو مالتي نسخ انعوم اي سمامعوم سازي اتنعوم زي سمامعوم انت فليتكا كندتز of course أبجلا كبدت زلوا والله صغيرة أنت عشان يكون كنز حلفة زلوا ساب تخيلون تفلتون تتخكل زخانة environment نوعهم ساب تجاور لهم جن تبدهوا فتحتي زوسخ so كمان that تي awareness ناتنا نقحتنا بزعبوا نداوسخ ندحر كيدو تي مهدام أنت إن كان مخات نحدار مبتان جل سبحان نجارات أنت بقال أنت بودي زقات امزلو عقل مصباب متكام مخبات تقونتات كندوز أكل يخبدي لا يحسبني انتي زبحال من البات جل سمعتي كبدي لكم بخبيت قعزوز حلفكم كم تهلون كم زلخم من يفلت ايه احمد بالك أن زي تسرنا خمس خيلا يفلت ايه يخون أمبر اتخبدتو أبوتو اندهالوه ببزح ملك عتات كأني تناتنا رديئتن فلتأتن كمولك أسواتن كم حبرة سبن اندحرق أما عبيلنايو كبده يخيلي تخالقيتي حتو اتتنقتاتون نمو قادو خقبر زخيل نقراتن كمون ملكتاتون تايو نحن نابنسي حدا قلعا أوتيزم اندحرال لو خوينوس ويالو اندحر كوينوس انتاي ملكتاتينا نتصبه وانتاي ملكتاتينا نرئي تبل نالبات بحتصر زبالة من قديك قلصا كفتن so قليت ايه عانتوي بزح انت عشو ميكونن قلنا حتصر عبيله كده so اتحادة اتناي مبه هالكئلاتهم ايامي زي شجروا مالتي so communication skill ويكا communication challenge سيقاتو مامي so ناي محبراوي موههادنا مبههالنا قاليو سي بزيك علات نرادا دو بزوح نقرات هلنا so نعو زي كرد ويقولو أبقصنا زهلو استفالالي مقلت إيتات facial expressions نبلوم سوق مبال فقاق مبال فشخ مبال قالازا أمسلو من البات نقاعتهم مرداء كشكر وميخيلو أبدم تنازل له intonation نعم ننعت رحوالاسي بستفال عليه من قد دخن بلان خيلينا نعو هجي فلاليوم زي كردو ويخولو ما أسيخة تغطيع كاتب له زلخة ما أسيخة تحقز كاتب له زلخة عندن نسوتات كلهم يخيل
ኣብቲ ሶሻል ኢንተራክሽን ምስ ሕብረተሰብ ዘለዎም ንኣብነት ዕሩኽቲ ኣብ መሓዝን ንሓንሳብ ተዓራሪኾም ንፅባሕ ተመሊሶም ዕርኩም ምዃኑ ዘኪሮም ምስኡ ዝህልዎም እንታሽሙ ክሽገሩ ይኽእሉ ኣብቲ ናይ ዓይንን ዓይኒ ምርአይ ንኣብነት ክሽገሩ ይኽእሉ እዚኦም ከምዚኦም ዓይነት ዝኣመሰሉ ምልክታት ኣብ ገጽና ስምዒታትና ዘይክርድኦም ይኽእል እዚኦም ክትሪኦም ትኽእል ነገራት እዮም ካልእ እቲ ኣብ ኦቲስቲክ ዝኾኑ ቆልዑ ክንሪኦ ንኽእል እዚ repetitive behavior and routines ዝበሃል ንኣብነት ሓደ ዓይነት ምንቅስቓሳት ክትርኢ ትኽእል ኢኻ ንሳቶም ከዓኒ ከምዚ ምባል ወይ በቃ ብጣዕሚ ንነዊሕ ግዜታት ምንጣር ምዝላል በቃ 20 ደቂቕ ፍርቂ ሰዓት ገለ በቃ ዘሊሎም በቃ ዘይርብርቡ ዳዎም ከምዚ ገለ ምባል ብሓንቲ ዓይነት መንገዲ ጥራሕ ክኸዱ ምድላይ ካብኣ ካብታ ኩሉ ግዜ ዝኸዱላ መንገዲ እንድሕር ውፅኢኻዮም ምክያት እንተጀሚሮም ብፍጹም ዘይስንገሉ ስለዚ እቲ ስትሪክት ዝኾነ ሩቲን ሓንቲ ዓይነት ክዳን ሓንቲ ዓይነት ምግቢ ሓንቲ ዓይነት ኣካይዳ ገለ ከምኡ ዓይነት ነገራት ክትሪአሎም ትኽእል ኢኻ ካልእ ዓንተ ወይ ገልፆ ፀናሕኩ እዚ ሰንሰሪ ሴንሲቲቪቲ ዝበሃል እዩ ንድምፂ ንዓው ዝበለ ድምፂ ንድሙቕ ብርሃን ንዝተፈላለየ ቴክስቸር ወይ ከዓኒ ንኣብነት ልስሉስ ዘይፈትው ክእሉ ገሊኦም ሓርፋፍ ክፀልኡ ይኽእሉ ገለ ምሳሎ ከምኡ ዓይነት ክህልዎም ይኽእል ንሓንቲ ነገር እውን ናብ ሓንቲ ነገር ጥራሕ ከድህቡ ይኽእሉ ናብ ሓንቲ ነገር ጥራሕ ምድሃብ ከመይ ማለት እዩ እንተልክኒ ንኣብነት ሓንቲ መፃወቲት እዚኣ መኪና ያልና ንሕሰብ ሞኒ ቶም ዝበዝሑ ቆልዑ ነዛ መኪና ከም መኪና ጥራሕ ይፃወቱላ ከም ትኸይድ ብምልእታ ከም መኪና ጥራሕ ይርእዋ ናይ ኦቲዝም ኩነት ዘለዎም ቆልዑ ግን ምናልባት ምስታ ጎማ ጥራሕ ክፃወቱ ይኽእሉ ነታ ጎማ ጥራሕ እሞ ከዓኒ ቀፃሊ ንዓ ጥራሕ ከዝውርዋ ይኽእሉ ካልእ ክፋላታ ናይታ መኪና ግን ምንም ነገር ዘይከድህብሉ ይኽእሉ ማለት እዩ ከምኡውን repetitive behavior ዝበሃል ነገራት ሓደ ዓይነት ነገራት ክሰርዑ ቀፃሊ ነገራት ጥራሕ ክሰርዑ ክኽምርዎ ክሰርዑ ገለመታት ገለ ወይ ኣብ ሓንቲ ኣንጎሎ ጥራሕ ንበይኖም ኮፍ ኢሎም ምስ ካልእ ቆልዑ ኣይፃወቱን ኣይሕወሱን ኣብ ሓንቲ ኣንጎሎ ጥራሕ ኮይኖም ስቕ ይብሉ ኦቲዝም ዝብል ቃል ኣክቹዋሊ ካብዛ ኩነት እዚኣ ዝመፀት እያ ኣብ ናቶም ዓለም ማለት እዩ ኦቲዝም ዝብል ቃል ኣብ ናትካ ዓለም ምዃን ማለት እዩ ስለዚ ኣብ ናቶም ዓለም ይኣትው እሞኒ ከባቢኦም ዘለው ምስ ከባቢኦም ዘለው ቆልዑ ኣይፃወቱን ምስ ከባቢኦም ዘለው ሰባት ኢንተራክት ኣይገብሩን ኣብ ናቶም ዓለም ይኣትው ኣብ ናቶም ዓለም ከይፃወቱ እቲ ካልእ ኣብ ከባቢኦም ዘሎ ኩነት እንታይ ይካየድ ኣለውን ግን ዘይክፈልጡ ይኽእሉ ማለት እዩ ከምዚ ዓይነት ተርእዮታት ኣሎ ካልእ እውን ማለት ሴንሲቲቭ ምዃን ኮሚኒኬሽን ከምቲ ዝበልክዎ ብሓደ ነገር ከዓኒ ዓሚቕ ዝኾነ ድሌታት ምህላው እንታይ እዩ ኣብ ሓደ ነገር ንኣብነት ኣብ ኮምፒተር ሳይንስ ጥራሕ ከድህቡ ይኽእሉ ወይ ኣብ ማቴማቲክስ ጥራሕ ዝያዳ ከድህቡ ይኽእሉ እቶም ካልኦት ኩላቶም ኣብቲ ከባቢ ዘለው ሳብጀክታት ድዮም ነገራት ድዮም ገለ ክፍለዩ ይኽእሉ ካልእ ናይ ኦቲስቲክ ኮንዲሽን ዘለዎም ገለገለ ቆልዑ እንታይ ምልክታት ክንርኢ ንኽእል ኢና እዚ ኢኮላልያ ዝበሃል ብእንግሊሽ ማለት እዩ ኢኮላልያ ዝበሃል ዝበልካዮ ድምፂ ይደብ ኢኮ ማለት መቃልሕ ማለት እዩ ኢኮላልያ ሕጂ እቲ ዝበልካዮ ሰንተንሲ ከም ዘለዎ ይደግሞ ንስኻ በሊዕኻ ዶ እንተልካዮምሲ ጅስት በሊዕኻ ዶ ጥራሕ ኢሎም ይሓትኻ ከም ዘለዎ ማለት እዩ ኣብ ገለ እውን ዝረኣይዎ ፊልም ድዩ ዝሰምዕዎ ግጥሚ ድዩ ዘረባ ድዩ ገለ ድዩ ከም ዘለዎ ክደግሙ ይኽእሉ እዮም ብጣዕሚ ዋላ ንፉዓት ግጥሚ ዝሸምደድቲ ክኾኑ ይኽእሉ እዮም ኣብ ገለገለ መድረኻት ማለት እዩ ስለዚ ይደነው ኣብቲ ሕጂ ነቲ ሚኒንግ ናቱ ተረዲኦም እንታሽሙ ዘይኮነሲ ከም ዘለዎ እቲ ዝተባሃለ ከም ዘለዎ ጥራሕ እዮም ይደግሞ ዘለዉ ኣብ ገለ ንምሕሳብ ክሕግዞም ከምኡ ዝገብሩሉ ኩነታት ክህሉ ይኽእል እዩ ገለገለ ኩነታት ከዓ በቃ ሲምፕሊ በቃ ይኮላልያ ክኸውን ይኽእል እዚ እውን ከም ሓደ ኩነት እዩ
እዚ ኢሞሽናል ሬጉሌሽን ዲፊካልቲስ ንብሎ ስምዒታቶም ኣብ ምምሕዳር ማለት እዩ ሓድሽ ገዛ እንድሕር ወሲድካዮም በቃ ብኽያት እንተጀሚሮም ንፍርቂ ሰዓት ንሰዓት ክበኺ ይኽእሉ ኣብ ገለ ሓድሽ ክዳን እንድሕር ከዲንካዮም ከምኡ ክኾኑ ይኽእሉ ዋላ ባናና ነይራቶም ባናና ንሶም እንተኮይኖም ዝኸፍትዋ ዝነበሩ እሞ ድሓር ንሳቶም ባዕሎም እንድሕሪ ንስኻ ቀሊጥካሎም ስለ ዝቐለጥካሎም ጥራሕ በቃ ብኽያት እንድሕር ጀሚሮም ሽዑ ጠጠው ዘይክብሉ ይኽእሉ ዋላ መተካእታ ባናና እንተሃብካዮም ማለት እዩ በቃ ንሳ እታ ዝቐለጥካያ ቅለጥ ኣይነበራ ኣብ ንብዙሓት ወለዲ ሕጂ ካብቲ ኣዝዩ ዘሸግሮም ኣብዚ ከምዚ ዓይነት ናይ ቢሄቪየር ሬጉሌሽን እዩ ምክንያቱ ሓንሳብ ምስ በኸይ ክትስንግሎም ብጣዕሚ ክሸግረካ ይኽእል እዩ I think ብዙሕ ምልክታት ክህብ ክእል ብዙሕ ብዕምቆት ክንዛረብ ንኽእል ኢና ግን ብሓፂሩ እቶም ክንሪኦም ንኽእል ምልክታት ኣብ ኩነተ ኦቲዝም ብሕፅር ዝበለ እዚኦም ይመስሉ ሰላም ቲንክ ታ ሳልሰይቲ ሕቶ አንተ ወይ ፅዒቐና ንዝበልኩ ብኸም እየ ታ ሳልሰይቲ ሕቶ ምስ ናይ ንመንቸክ ፕሮቶኮል ኣተኣሳሲርካሲ ትጠንቁ እንታይ እዩ ትብል እያ መስለኒ ሓቀይ ጠንቁ yes أبي صفية خمام سيهم مش لا وما أنت هاي كابداني أكلل لا بلا قلزاي right so أنا ناتي opinion ناتي ولقاوي opinion كهب بدعمي أي تدفعني لومي دكتور نمنشك كوينة خمسية so دكتور نمنشك زبحالو سبعي نايز تولد دزي هي ኢሎም ዝገልጽዎም ብዙሓት ወለድ ኣለው ዋላ ኣብታ መፅሓፎም ናይ ወለድ ርእይቶ ተጻሒፋ ኣላ ኣብታ ኣነስተርጎምኳ መፅሓፍ እውን ኣብ 2-3 ቦታታት ጠቂሰ ኣለኹ እቶም ሰብኣይ እዚኦም ናይዚ ትውልዲ ህያብ እዮም ኢለ ዘይተኸፍቱ ህያብ ከማን እዮም ራይት እንተወይ ኣብ መእተዊ ክንዛረብ ከለና ጠንቅታት ብዙሓት እዮም ብዛዕባ ጠንቁ ዘይሰማምዑ ኣካላት ተቃወምቲ ኣለው ብዛዕባ እቲ ጠንቂ ደገፍቲ ኣለው ብዛዕባ እቲ መርፍእ ዝበሃል ቫክሲን ዝበሃል ብዙሕ ዝተፈላለየ ርድኢታት ኣሎ ስለዚ ኣብዚ ክመፅእ ከለኹ ንነብሲ ወከፍ ሰብ ወኪለ ክመፅእ ኣይክእልን እየ ኦፍኮርስ እያ ግን ንዶክተር ነመንቸክ እታ መፅሓፎም ስለ ዝተርጎምኩ ናይ ዶክተር ነመንቸክ ናይዞም ሰብኣይ መፅሓፍ ተርጊመ ናቶም ኣረኣያ ከዓኒ ክገልፅ እየ ማለት እዩ ድሓር በዓል ዶክተር መሌሎ እቶም ኣዝዮም ዓሚቕ መፅናዕቲ ዘካይድ ከምኡውን በዓል ሃና ሩዲ ፍሉጣት ስኮላርስ ኣለው ኣብዚ ከምዚ ብግእዝ ጥቕስ እንዳበሉ ዝኸዱ ካህናትና ማለት እየ ኣነ ከዓ ኣብቲ ሪፈረንስ ናተይሲ ኣለውኒ ሕጂ ኩላቶም ዝሰማምዕሉ ኩሎም ዶክተራት እዚኣቶም ክጠቕሶም ዝፀናሕኩ ዝሰማምዕሉ ሓደ ነገር ኣሎ ብናይ ዝበልዕናዮ መግቢ ናብ ፀዓታት ምቕያር ሰብነትና ይሽገር ኣሎ ኩላቶም ሕጂ ኩሉ እቲ ኒው ሳይንስ ዝመፅእ ዘሎ ይሽገር ኣሎ ሰብነትና እዚ ከዓኒ እቲ ዋህዮናትና ጥዕና ምስኣን ይመፅእ ኣሎ ኣብ ዋህዮና ጥዕና ምስኣን ከዓ ከም በዓል ካንሰር ከም በዓል ኮሌስትሮል ከም በዓል ኦቲዝም ከም በዓል ዲፕሬሽን ገለ ዝኣመሰሉ ኩላቶም ምስታ ናይ ዋህዮና ዘይምጥዓይ ምትእስሳር ኣለዎም ግን ሓንቲ ኣይነቐምጥ ዋህዮና ንበይና ጥራሕ ኣይኮነትን ሓድሽ ዝመፅእ ዘሎ ሳይንስ ሕጂ እቲ ዝዓመቆ ሳይንስና ማለት እዩ እቲ ፅንተት ናይ ባክቴርያታት ኣብ ማዓናጡና ዓብ ሽግር የምፅእ ኣለዎ ሕጂ እንታይ ኢና ንብል ዘለና ጥዕና ናይ ዋህዮና ምስኣን ኣብዚ ዘበናዊ ጥዕና ናይ ደቂ ሰባት ሽግር ይፈጥር ኣሎ ንሱ ምትእስሳር ኣለዎ ናይ ዋህዮና ባክቴርያታት ምፅናት ናብ ዝመፁ ዘለው ዝተፈላለዩ ኩነታት የቃልዓና ኣሎ ክልተ ኣብ ሰብነትና ነድሪ ክፈጥሩ ዝኽእሉ ነገራት ነድሪ እንታይ እየ ዝብል ዘለኹ ነድሪ ንዋህዮ ይሕምማ ነድሪ ንመዓናጡና ይሕምሞ ነድሪ ንሓንጎልና ይሕምሞ
ነድሪ ኸ ብምንታይ ይመጽእ ነድሪ ብንበልዖም ዘለና ኬሚካላት መዕሸጊ ድዩ ዘይቲ ድዩ ዘይቲ ንዓይ ኬሚካል ኢሎም ክነግረኩም ዘይቲ ኬሚካል እዩ ከምዚ ኣብ ሓደ ጋራጅ ዘይቲ ጨምለቕለቕለቕለቕ ምስ በለ ረሳሕ ዝኸውን ሓደ ጋራጅ ትኡ ዘሎ ሓመድን ገሊኡን ሕፃይ ንስንስሉ ገለ እንተሪኢኹሞ በቃ ዘይቲ ኮይንዎ ይረሳሕ ሓደ ጋራጅ ምሽ እዚ ናይ ሎሚ ሰብነትና ከምቲ ጋራጅ ረሳሕ እዩ ዘሎ ብዘይቲ ብጣዕሚ ረሳሕ ኦክሲዳንት ዝበሃል ኣሎ ከም ሓፂን ይምርት ምሽ ሰብካ ይምርት ሰብ ብምንታይ ይምርት ብኦክሲዳንትስ ይምርት right so እዛ ሰብነት እዚኣ መጉሓፊኣ ኮይና ዘላ ብዘበን እዚ እንተ ብዘይቲ እንተ ብኬሚካላት እንተ ብካልኦት ነገራት ብንወስዶም ከኒና ብንወስዶ ክትባት ጥራሕ ስለ ትብሉ ክትባት ትመፅእ ከላ ቁር ከም ትብሉ ይፈልጥ እየ ክትባት ንበይና ዘይኮነሲ ኩላቶም ተደሚሮም እዚኣ ሰብነትና እዚኣ ኣምላኽ ዝፈጠራ ኣምላኽ ክፈጥረና ከሎ ፍረታት ናይታ ገረብ መግብና ቆፅላ ከዓ መድሃኒትና ኣብ ህዝቅኤል ኣሎ ኣብ መፅሓፍ ቅዱስ ዘሎ እዩ ሶ ካብ ተፈጥሮ እቲ ንረኽቦ ሓይሊ ካብ ተፈጥሮ ክንድንረኽቦ ካብ ዝተመስርሐ መግቢ ንረኽቦ ኣለና እዚ ዝተመስርሐ መግቢ ብዝተፈላለየ መለክዒታት ከዓኒ ንኣብ ማዓናጡና ዘለው ባክቴርያ ጥዕና ኣይሃቦም ንኣብ ሓንጎልና ዘለው ዋህዮታት ጥዕና ኣይሃቦም ነቶም ናትና ኒውሮንስ ከዓኒ ጥዕና ሃቦም ስለዚ እዚኣ ከም መእተዊ ገይረ ማለት እዩ ሶ ሞደርን ላይፍ ስታይል ናትና እንተ ኸኒናና እንተ ክትባትና እንተ ንበልዖ መግቢ እንተ ነስተንፍሶ ኣየር ኩላቶም ነዛ ሰብነት እዚኣ ከም ትሳቐ ገይሮም ኣለዉ ከምኡ ምክንያት ከዓኒ ዝተፈላለዩ ኩነታት ኣባና ይፍጠሩ ኣሎ ሶ ሕጂ ዶክተር ነመንቸክ እንታይ እዮም ዝብሉና ናብ ዶክተር ነመንቸክን ናብ ጠንቂ ኦቲዝምን ካልኦት ኩነታትን ክመፁ ከለው ዶክተር ነመንቸክ ሓንቲ ቀላል ነገር ክነግረክ ንኣብነት ከልቢ ቁስሊ ይቆስል ምሽ ቀልጢፍ ይሓዊ ቆስሊ I have no idea ከልቢ ዘለዎ ናቱ ናይ ዲፌንስ ስኪል ዓቕሚ ብጣዕሚ ብርቱዕ እዩ ምናልባት ዘይቲ ስለ ዘይበልዕ ክኸውን ይኽእል ማለተይ እንዳቀለድኩ እንደ መልእኽቲ ዘመሓላለፍ ዘለኹ ከልቢ ቀልጢፍ እዩ ዝሓዊ ሰብ ቁስሊ ክወፆ ከሎ ክጉዳእ ከሎ ክረም ከሎ ገለ ክኸውን ከሎ ከዓኒ ስለባም ሕብረተሰብና እንታይ ኢሉ ይምርቐካ ምስሊ ከልቢ ይግበረልካ እዩ ሓቀይ ሰሚዕካ ትፈልጥ ድኸ ሰላም ሰሚዐ ክብል እንዳበልኩ ለካ ሕጂ ፍተረዲን ንምንታይ ኮን ዝብልብል ነይረ ቁስሊ ከልቢ ይግበረልካ ይብሉ ቁስሉ ቀልጢፉ ስለ ዝሓውየሉ ኦራይት ሶ ንሕና ከዓኒ ከም ሰባት ማለት እዩ ከም ሰባት ሓንጎልና ይጉዳእ ይቆስል ሶ ኩልኩም ሓዙለይ እዚኣ ሕጂ ሓንጎልና ይቆስል ይጉዳእ መኣስ ይጉዳእ መኣስ ይቆስል እንድሕር ኢልና ክንሓዝን ከለና ክንህረም ከለና ክንወድቕ ከለና ፊዚክሊ ቴስታ ክንተሃራረም ከለና መወዳእታ ይብሉ ክንጉይ ከለና ዋላ ሓንጎልና ይጉዳእ ሶ ኢሞሽናል ኣቢዩዝ ፊዚካል ኣቢዩዝ ካልኦትን ንሓንጎል ቁስሊ ከም ዝህልዎ ይገብርዎ እዮም ይዕበ ይንኣስ ማለት እዩ ሶ ኩላትና ወዲቕና ኢና ኩላትና ቴስታ ተሃሪምና ኢና ኩልና ገለ ኣድጊ ዋላ ሸንድሓትና ገለሲ ኮይና ኢና ኩልና ካብ ፈረስ ወዲቕና ካብ ኣድጊ ወዲቕና ገለ ካብ ገመል ወዲቕና ገለ ኩላትና ገለ ነገርሲ ኮይና ኢና ርእስና ካስኮ ጌርና ኣሎ ኣይዓበና ራይት ሶ ሓንጎልና ኩሉ ግዜ ይጉዳእ ነይሩ እዩ
سب صريفنا ايو ممهران هريمو منايم ممهرتنا عميصو منايم زيهم كلاتهم اب حنقولنا مقدعتي يسعب يوم ግን كم تقص لخلبي حنقولنا عني يحوي يحوي كابزم كلهم زقاتوا منا مقسلتتات يحوي كتبات اب حنقول أسلي يسعب دو ويكا مقدعتي يسعب دو تروما يسعب دو انتلكمني بناي الدكتور نمنشك مقلت مسرة كالوتن مالتيو هو مقدعتي يورد الكامو نحوها صبق نقر نحوي نودق امو نحوي اجي تاخم ازلا كنت كقلزاي انت كزي انت نقر شير كقبر دلي اوكي سلازي وهل المقدعة حنقول نبر حوية مقدعة حنقول بزا ماب زي أنا رأيها بناي دكتور نمنشك مسرت مالتي زخونا يكون حنقول تقدميت مسمر رأي وايهم أبزي أن نورمال نيرا مقدعة تقاتيماتا حوي مقدعة تقاتما تحوي مقدعة تقاتما تحوي مقدعة تقاتما تحوي كم أندا بلت نبر حوية زيا تقصالي أب نورمال كونتات ناي حنقول زيا اوكي زيا اب نورمال كلاتنا نخدا غعزو ناي نيورون مسرح اوكي اذا خلقيت خاني تغدا اموني كغدا خلخه حتتول كل تعزف تغدا اوكي صحجي حول لا تكم لكم حساب حول لا رايت هجي سقيلات ندد سقيلات ندد هلا يتحوخ علاتكم مشرفت عليكم تنبد بدوا اوكي هاد مشرفت زلوا حو تنبد بدا زلخه زياده ادد لا تندد ايكونه سلام يا اوكي اتا نورمال حوي خمزي ايلا اندابلت تخيد اندحر الله خوينا تا مشرفت زلوا كن كمزي اندا نددت اندابرت تخيد لا نخيد حجي مقدعت حنقول مقدعت مسقط أمو عز في قدع حاول خلو فرق يحوي كقدع خلو عز في قدع حاول خلو فرق يحوي حوي في التنية لأن كقدع خلو عز في قدع حاول خلو أنا يملس صوت مقدعتي حجي أبي وريد له تحت وريد له هيكون مقدعتي تحت وريد له أبوي نمنشك مالتي دكتور نمنشك كم زبلوه اندحري أما عناتو ناي تنقلعو ناي بكتيريا من مزبال ألون تخينو نبتحنقل already برتع مقدعتي باتح له وفوفالو نفسو كفني إشتي مقدعتي تقات تيز وردم عنوت ويكا أم مقدعتي أبتحنقل زيادة انداو السخي خيب زيادة انداو السخي زيادة اندا تقود اتحويتو حجي أبزل عليك حوز قبقو أبزي تريفو زغلو أوكي حوزيك المقدعتي وريدو ولو نتحنقل مالتي أبزغمت إزقبو إزغلو بوتازين دحري حواف تفتيرو اللخوينو أوكي ناي كومينيكيشن كخوون زقبو ناي مبهال كخوون زقبو وي ناي كالق نقر عبيت حنقل بوتا خهلو زقبو بوتا قسيلو تريفو بسلا زبهال نفلت اندينا بسلان دحر اللخوينو أب أكالاتنا كم تزنبر النبور أكالاتا يكون انزملس بسلا نعبنت دك انستيان دحر تخنشبن تزفترلن بسلا دحري معلت أب هيوتن معرفن دي موقدعتي فترلن we know it نفلتوينا بزح قزيف نقرنا تسنحي موقدعتني حنقولك أكي حاوين دحر نويح قزيف تاريفو همزة اندحر كوينو خاني ات موقدعتناتو كمزي إذا موقدعت زي كلت تقلعو وتحادى بخمز خيد كلتي أم تختيبهم ما بزي أخي جمهور خلو كلتي أم
ተኸቲቦም እዮም ክልቲኦም ታኹነት ይወድቁ እዮም እቲ ሜዳ ኩዕሾ ከይዶም ይፃወቱ እዮም ገለ ይገብሩ እዮም ኦራይት ሶ ተሓደ ቆልዓ ኣብዚኣ ከይዱ ኣብታ ሜዳ ርእሱ ተሃሪም ይመፅእ ተሓደ ከዓ ርእሱ ተሃሪም ይመፅእ ናይቲ ሓደ መጉዳእቲ ኣብዚኣ ትወርድ ዕፅፊ ትኸውን ኣብቲ ሓንጎል ተውርዶ መጉዳእቲ ናይቲ ሓደ ከዓኒ ኣብዚኣ ትኸውን ንሱ ንፅባሒቱ ደቂሱ ምስ ተስአ ተፀጊና ትሓዊ ናይዚ ደቂሱ ምስ ተስአ ፍርቂ ጥራሕ ትመፅእ ኦኬ ድሕሪኡ ከዓ እንደገና ሓንቲ ማህረምቲ ፀፊዕኩሞ ገው ኣቢልኩም ፀፊዕኩሞም ንክልቲኦም ኢልኩም ሕሰቡ እቲ ዝተፀፍዐ ቆልዓ ኣብዚኣ መጉዳእቲ ሓንጎል ኣጋጢማቶ ድሓር ትሓውየሉ ለይቲ ደቂሱ ምስ ተስአ ንፅባሒቱ ሳልስቱ ናይዚ ከዓኒ ቁሩብ ትሓዊ ግን ታሕቲ ወሪዳ ኣላ ስቲል ናይቲ ሓደ ከዓ እንደገና ኣብዚኣ ክትባት ምስ ኣጋጠመቶ ከዓ እዚኣ ክልተ ዕፅፊ ምሻላ ክትባት እንድና ክንሰምዕ ደልዩ ክልተ ዕፅፊ ክትሃርሞ ትኽእል 4 ዕፅፊ እውን ንታሕቲ ክወርድ ይኽእል right so ንታሕቲ ምስ ወረደ ኣብዚ ምስ ተጎድአ ክምለስ ዘሎ ተኽእሎ ከዓኒ ይፀብብ ሽዑኡ እቲ ኢቭን ጀሚሩ ዝነበረ ናይ ቋንቋ ክእለት ገለ ጀማሚሩ ዝነበረ ናይ ቋንቋ ቦታ ንሱ ክህሰ ይኽእል so ጀሚሩ ነይሩ ዘረባስ ኣቋሪፁ ንድሕሪ ተመሊሱ እወ ተሓንጎል እንዲቆፂሉ ኣብ ናይ ኮሚኒኬሽን ቦታ ዝነበረ ክፋል ናይ ሓንጎል ንሱ ተጎዲኡ ክኸውን ይኽእል ከይተኸተበ ከዓ ከምኡ ከጋጥመካ ይኽእል እቲ ኣብ ሓንጎል መጉዳእቲ ከምፅኡ ከስዕቡ ዝኽእሉ ነገራት እቶም ንበልዖም ዘይትታት ብጣዕሚ እዮም ኣብ ሓንጎል መጉዳእቲ ዝገብሩ ማዕረ ልዕሊኡ እንተዘይኮይኑ ማዕረ ክትባት መጉዳእቲ ክገብሩ ይኽእሉ እዮም እቲ ዝሓዝንዎ ሓዘን እቲ ዝወድቅዎ ምውዳቕ እቲ ዘጋጥሞም ኣክሲደንትስ ብምልኡ ኣብ ሓንጎል መጉዳእቲ ከምፅእ ይኽእል እዩ ስለዚ ቅድሚ ሕጂ ኢለኩም ነይረ ኤርትራ ዶባ ምስ ኢትዮጵያ ጥራሕ ዘዳውባ ኣይኮነን ዘለዋ ምስ ሱዳን ዘዳውባ ኣለዋ ምስ ጅቡቲ ዘዳውባ ኣለዋ ምስ የመን ዘዳውባ ኣለዋ ምስ ስዑድያ ዘዳውባ ኣለዋ ብዙሕ ዶባ ኣለዋ ፀላኢ ከዓኒ ብዛላምበሳ ጥራሕ ኣይኮነን ክመፅእ ዝኽእል ግንባር ዓሰብ ክመፅእ ይኽእል መረሰቲት ክመፅእ ይኽእል ብሕሞራ ክመፅእ ይኽእል ብሱዳን ክመፅእ ይኽእል ብሊብያ በዚ ስዑድያ ክመፅእ ይኽእል ብየመን ክመፅእ ይኽእል ብጅቡቲ ክመፅእ ይኽእል ስለዚ እታ መጉዳእቲ ሓንጎል ከምዛ ኤርትራ ጌርኩም ብኩሎም ሃገራትን ብዝተፈላለየ ቦታታትን ወራር ክመፃ ከም ዝኽእል ጌርና እንተተረዲእና ነቲ ሓንጎል ከዓ ንመጉዳእቲ ክመፃ ዝኽእል ብዝተፈላለየ መንገዲ ክመፅእ ይኽእል ካብዞም ኩሎም መጉዳእቲ እዚኣቶም ተኸላኺልካ ክትከላኸል ኣይትኽእልን ኢኻ ነቲ ከምዘይ ሓዊ ዝገብር ዘሎ ጠንቂ ብድሕሪት ዘሎ ጠንቂ ግን ናይቶም ባክቴርያ ኣብ መዓንጣ ምፅናት ወይ ከዓ ምውሓድ እዩ ነቶም ባክቴርያ ከዓኒ ኣብ ንቡር ክንመልሶም ይለና ናብ ንቡር ክንመልሶም እንድሕር ኮይና ከዓ ዶክተር ነመንቸክ ዝመዓዱና 4 ነገራት ኣለዉ ካልኦት ነገራት እውን 5 ክንብሎም ንኽእል ኢና እቶም ቀንዲ 3 ግን ዘይትውሊዕ ዘይተዓሳ ኢኒሊን ዝበሃሉ ነገራት እዮም ንሳቶም كشير قبل سن تسافر يا بنتي متى على رو أول متى على اوكي سو ازياتن اتا التيميت اوميجا تبهال ازياتا زيت عسى ازيا خاني تا انيلين تبهاله ازيا خاني تا اوليف اويليا وي كاني زيتي اوليا and then اب معلتاوي اب غزانا نጥቀመሎም زيت خا ክንጥንቀቀሎም አለና ክንወግዶም ዘለና እጉዳት አለው ብናተይ ውጉዛት ይለይም አለሁ ውጉዛት አለው ክንልግሶም ዘለና ክንጥቀመሎም ንኽእል ከአኒ ውሕዳት ዓይነት ዘይትታት አለው ማለት እዩ so I think ብዕምቆት ኣብ ኣወሳስዱኡ ኣብ ዓቐኑ ኣብ ብዝሑ ኣብ ገሉኡ ዝምልከት ኣብቲ መጽሓፍ ኣትዮም ከንብብዎ ዝያዳ ሓጋዝ ኮይኑ ይስምዓኒ ማለት እዩ ተደሊኹም ብእንግሊሽ the Nemenchuk protocol ትብል መጽሓፍ ኣላ እንተ ደሊኹም ብትግርኛ ኣብቲ ኣድማስ ተስፋ ኣሎ ናይ ኩነተ ኦቲዝምን ተኣሽሙን ትብል መጽሓፍ ማለት እዩ ስለዚ ነዚኦም እንዳረኣና እዚኣ ማለት እዩ ኣብቲ ኣድማስ ተስፋ ኣሎ ናይ ነመንቸክ ፕሮቶኮል ንኩነተ ኦቲዝምን ናይ ዕብየት ምምዝባላትን ትብል ማለት እዩ እዚኣ ከም ብትግርኛ ተተርጊማ ስለ ዘላ እዚኣ እውን ክጥቀሙላ ይኽእሉ እየመ እቲ ዝርዝር ክንኣቱ ምናልባት ከሸግረና ስለ ዝኽእል ማለት እዩ ግን ኣብኡ ከለኹ እታ ናይ መዓናጡ ናይ ባክቴርያ ምምዝባል ትብል እቲ ንቡርን እቲ ዘይንቡርን እንታይ ይመስል ንዝብል ንእሽተይ ርኢ ደስ ይብለኒ so እቲ ንቡር ናይ ባክቴርያ ኣነባብራ ከምዚ እዩ ትቕጢን መዓንጣና ከምዚኦም ኣዕዋፍ ገይሩ ስኢልዎም ዘሎ ውሕድ ዝበሉ ዓይነት ባክቴርያ ኣለዉ ኣብቲ ገፊሕ መዓንጣና ከዓኒ ከምዚ ዓይነት ጭቕጭቕ ዝበለ ናይ ባክቴርያታት ብዝሕሎ
ከምዚ ዓሳታት ገይሩ ስኢልዎም ኣሎ ዶክተር ማለት እዩ ዘይንቡር ክኸውን ከሎ ከዓኒ ልዕሊ ዓቐን ባክቴርያ ኣብ ቀጢን መዓንጣ ክራብሑ ከለው እዚኦም ትርእይዎም ዘለኹም ካብዚ ይኸዱ ንላዕሊ ድይቡ እቶም ኣብኡ ዝነበሩ ይፀንቱ ንሳቶም ክፀንቱ ከለው ከዓኒ ኣብ ሓንጎልና ብዙሕ ፀቕጢ ይፈጥሩ እዚኣቶም እንታይ እዮም ዝገብሩ እዚኦም ባክቴርያ እዚኦም ዝነፅግዎ ኬሚካል ነገር ኣሎ ፕሮፒዮኒክ ኣሲድ ይበሃል እቶም ቆልዑ ከም ዝፈዙ ዝገብሮም እዚ እዩ እዚኦም ኣብዚ ዝነበሩ ባክቴርያታት ካብቲ ቀጢን መዓንጣ እንዳጎደሉ ምስ ከዱ ሓልፉ ዘይግብኦም ንጥረ ነገራት ናብ ደም ይሕወሱ ናብ ደም ተሓዊሶም ከዓኒ ናብ ሓንጎል ይኸዱ ኣብ ሓንጎል ምስ ኣተወ ከዓኒ እቲ ሓንጎል ርክሲ ከም ዝህልዎ ይገብር ስለዚ ኣክቹሊ ካብቲ ብጠንቂ ብሰሪ ከምቲ ማለተይሲ ኩሉ እዩ ዝዘራረየልካ እንታይ ዝበሃል ዝወደቐ ገረብሲን ምሳር ይበዝሖ ዝበሃል ነገር ምሽ ኣሎ ዝወደቐ ገረብ ምሳር ይበዝሖ እዚ ናይዞም ባክቴርያ እዚኣቶም ፈንጢሶም ናብ ዝላዕሊ ምድያ ሓንጎል ብኩሉ ነገር ከም ዝደኸም እዩ ዝገብሮ እሱ ከዓኒ እዞም ስብርባር ናይዞም ባክቴርያታት እዚኣቶም ናብ ሓንጎል ደይቡ ንሓንጎል ነድሪ ከም ዝህልዎ ቁስሊ ከም ዝህልዎ ይገብሮ እዚ ባክቴርያ ናይቶም ባክቴርያ ፕሮፒዮኒክ ኣሲድ ምዝዓግ ኣጋጢሙ ካብ ዝኸይዱ ንሓንጎል ደይቡ ሓንጎል ነድሪ ከም ዝህልዎ ይገብርዎ ከምዚ ኢሉ እንዳሃለዎ ከሎ ክትባት እንድሕር ወሲዶም ቶም ቆልዑ ሓንጎል ቁስሊ ከም ዝህልዎ ይገብርዎ ከምዚ ኢሉ ከሎ እንድሕር ወዲቖም ሓንጎል ይቆስል እሞኒ ሓዊ ዘሎ ተኽእሎ ዝወሓደ ይኸውን ስለዚ ከምታ ነታ ገረብ ምሳር ዝበዝሓ ናይ ባክቴርያ ምምዝባል እንድሕር ኣጋጢሙ ከዓኒ ሓንጎል በቃ ንኩሉ ዝመፃ ሽግራት ክትፃወሮ ኣይትኽእልን ኩሉ ነገር ክትፃወሮ ኣይትኽእልን and that's the cause that is the reason ስለዚ ንበይኑ ናይ ባክቴርያ ምምዝባል ትጠንቂ ኣይኮነን ንበይኑ ናይ ፕሮፒዮኒክ ኣሲድ ናብ ሓንጎል ምድያብ ዲ ንበይኑ ዲ ኣይኮነን ትባት ንበይኑ ዲ ኣይኮነን እዞም ኩሎም ኩነታት እዚኣቶም ኣለው ስለዚ ሓንጎል ክቃለሶ ክፃወሮ ገለ እንድሕር ኮይኑ እዞም ኣብ ባክቴርያ እዚኦም ኣብ ላዕሊ ዝድይቡ ዘለው ባክቴርያ እዚኦም ናብ ቦትኦም ክምለሱ ክእልሉ እዚኦም ናብ ቦትኦም ተተመሊሶም ነገራት ኩሉ ዝሓሸ ክኸውን ይኽእል እዩ ማለት እዩ يغني كبرتها باللي I think حيال كجلز عدل هيبكني أخي سلام so I think تنزنا برا حتوتات بذكاء على نبعامي بحيث أرزولا من قدي من اللي سينا اللي لا يحسب زيادة رديتن عمقوتن جن نتمسحات عن بيبكم منبر نعو خيم ببكم سوقوم تختوسدو أي معداكم منو مالتي يغني لي نيرنا نفس فهم حاولنا ساعات ترى جيرنا خمس ساعات نحل فينا لنا قداس تمرتي ناي بحكي بزح حتتاتي ميزي زلو I think نزي حتتاتي من السيل ناخن حتى كان بريح لما مشيت I think زودا أي مثل نمو لما مودانا كن مخنياتن متزلو حامس عرفتي كن عارفينا قلعتها هابتر مثل زلو أبلاتنا هزم كلها عرفتينا زلنا أبصر سايك فعلنا البات I don't know ناي حتى ملسن بفولي كن قبل الكمينا كن مودانا ዝኾነ ለውባቱ ብሎ ዘለካ ከም ሕብረተሰብ እንታይ ኢና ክንገብር ክንራዳዳ ይህን ክንብል እዚ ኮንነት ኣብ ገዛና ስለ ዝሕኩሓና ኣብ ገዛ ይተደመፀ ገዛ መሓዛይ ገዛ ቤተሰበይ ስለ ዝኾነ ቴሌፎን ሓንቲ ሓፍትና ኣገዳሲ ክድውላ ኣላ ነዚኣ ሓንቲ ከልዕላ እያ ተስፋም ሓዊ ፈቃደኛ እንትኮንካ ዛኪ ሄሎ ሄሎ سلام كم يا مسيري صبا هتو علوكي هو دعان كسجل كيف زعبانا مصحف ندير كينوتي يجي دارغا ودعنا هنا كاب ساعتنا حليفنا سلازلنا بزعبانا يتمصحف نايت اسمم تليفون كسجل كيف بقى تاخذ زاري بيت خليفي اجيغن اشي يعني اشي ثانك يو اوكي باي نابها تسمم حوي مهنياتو ببزح حتى نمسيامو فليز بلاح تدلو عميسي نيرو يعني بزعبا متحقق بليانا
نعم تسمع. alright thank you ክብረት يهبلي أزي يمسجن so حنتي قبل زدلي من الوقت ندات أحبك سلا زلوخي إيه 00 أزي أشير كجبر تفكير كلي عارف شيء. كبلو زدلي مجرشة مالتيو عارف. أوكي من الوقت مسدلني جزء نخلكم تدولوا كمل سالكم أكلني كن واتساب مال اختك سدوا لي خوليهم ويا فيسبوك سدوا لي خوليهم سو فيسبوك ميلا عوت كمون تلفونيك 0044 79 58 61 53 إسرا واتساب مال اختي بصحف ويكا بدمصي كتقدفوا لي تقوليكم مالتي هلاي ኣብ ቀጻሊ ንህዝቢ ክፉት ዝኾነ መድረኻት ኣስተምህሮታት ዝህበሉን ሕቶን መልስን ዝምልሰሉን መድረኽ እውን ክፈጠር እየ ኢን ኣዲሽን እዚ ኣብ ምስ ሰላም ንረኸቦ ማለት እዩ ስለዚ ኣብዛ ሜላ ዓወት ትብል ፌስቡክ እንድሕር ኣቲኹም ኣድቨርታይዝ ንገብሮ ሓበሬታ ንህቦ ንህዝቢ ክትርእዩ ትኽእሉ ኢኹም ብኡ መሰረት ካኒ ጆይን ክትገብሩና ትኽእሉ ኢኹም ማለት እዩ ክብረት ይሃበለይ ብዛዕባ እዛ ሓበሬታ እዚኣ ክህብ ስለ ዕድል ዝሃብክኒ ከዓ የመስግን ሕብረተሰብና ተመሓላልፎ ሓፃር መልእኽቲ እንተ ንትብል ግን ኣነ ከም ተስፎም ውሕዳት ሰባት ነዚ ኩነት እዚ ክነላልዮ ተሲእና ኣለና ኢለ ይሓስብ ውሕዳት ማለት እዩ በፃብዕቲ ንቁፀር ምስቲ ብዝሒ ህዝብናን ምስቲ ዘጋጥሞ ዘሎ ኩነታትን ማለት እዩ እዚ ናይ ነብሲ ወከፍ ሰብ ሓላፍነት እዩ ካልኣይ እዚ እቲ ጠንቂ እቲ ገለ ዝበሃል ነገር ኣብ ከምዚ ናብ ምውጣጥ ክንኣቱ ዘይኮነ ዘለና ከም ሕብረተሰብ ወይ እውን ዓሚቕ ዝኾነ ኢንፎርሜሽን ዳታ ከይኣከብና ኮንስፒረሲ እዩ በዓል ቢል ጌትስ እዮም በዓል ከምዚ እዮም ገሊኦም ዘይኮና ኢልና ስኢልና ክንተዓሻሾን ክንደናገርን ዘለና ነዚ ፕሮቶኮል ተኸቲሎም ዝሰርሓሎም ብዙሓት ሰባት ኣለዉ ብዙሓት ስለ ዝሰርሓሎም እዮም ከዓኒ ተኣድማስ ተስፋ ኣሎ ኢሎም ዝሕብሩና ኩላቶም ነቶም እቶም ዝተዓወቱ ዝሰርሓሎም ሰባት ማለት እዩ ሶ ንዕኦም ንሶም ኣብቲ ኣድማስ ተስፋ እንተረኺቦም ኣብቲ ኣድማስ ለውጥ እንተረኺቦም ኣነ ከመይ ገይረ ለውጢ ይረክብ ከመይ ገይረ ፍትሒ ይረክብ ኣብቲ ኩነታት ክነድህብን ክንሰርሕን ቀዳምነት ማለት እዩ ዝላብዋ ለብዋ ካልአይቲ ከም ሕብረተሰብ እንድሕርናትና ርድኢት ዓሚቑ ነቶም ከምኡ ኩነት ዘለዎም ሰባት ክንሕግዝ ኣይክሸግረናኒ ሕጉስን ዕውትን ዕጉብን ዝኾነ ሂወት ክነብሩ ቶም ቆልዑ ከዓኒ ክንኽእሎም ንኽእል ኢና ማለት እዩ ስለዚ እቲ ኣድማስ ተስፋ ኣሎ ኣጆኹም ኣጆና እቲ ክብፅሕ ንደልዮ ዘለና ደረጃ ንቕሓት ከዓኒ ክንበፅሖ ምዃንና ርግፀኛ እየ ስለዚ እዚኣ ኢለ ክቐፁ ደስ ይብለኒ ኣብቲ ኣድማስ ግን ብርግፅ ተስፋ ኣሎ ከኒርና ተስፎም ሓዊ ናይ ብሓቂ ደስ ትብል ምሸት ኢና ምሲና ብዙሕ ኢና ተማሂርና ብዙሕ ከዓ ኮመንት ይቐኒልና ዘለኣለም ንበረልና መዓት ልቢ ፍላወር ብኩሉ ሶሻል ሚድያ ክከታተሎ ፀኒሐ ብዙሕ ሕቶታት ይመፂ ዘሎ ተስፎም ሓዊ ንገሊኦም ቴሌፎን ክሰብ ደሎም ከምቲ ቃላት ኢናሎም ዘለና እውን ኣብ ካሊእ ግዜ ነቲ ሕቶታት ሓይትሞ ዘለው ክንምልሰሎም ተስፋ ይገብር ክቡራት ተዓዘብትና ዝመፅእ ዘሎ ሓሙስ መደብ ኣይክህልወናን እዩ ኣብ ዝመፅእ ዘሎ ካልእ መደብ ስጋዕ ንራኸብ ብርክነ ነቶም ኣመንቲ ክርስትና ከዓ ርሑስ በዓል ፋሲካ ይግበረልኩም ክብለኩም ኣዲምና ይቀኒለይ ብሩክ ምሸት